ዝሓለፈ እዋን ቁሩብ ክንሪኦ እንድሕር ደኣ ኮይንና እንታይ ርኢና ነርና እንድሕር ኢልና፣ ኣገልጋሊ መጀመርያ ኣገልግሎት ማለት እንታይ ማለት እዩ? ኣገልጋሊ ማለት ከ እንታይ ማለት እዩ? ከመይ ኢና ከ እነገልግል? ንመን ኢና ከ እነገልግል? ካብ ምንታይ ሞቲቭ ከ ነገልግል? እግዚኣብሔር ዝኸብረሉ ኣገልግሎት ከ ከመይ እዩ? እግዚኣብሔር ዝደልዮ ካባናስ እንታይ እዩ ኢልና በዚ ከም ቃል ኣምላኽ መሰረት ርኢና ማለት እዩ። ብድሕርኡ ኸዓ ኣገልጋሊ ማለት ኣገልግሎት፣ ዓላማ ናይ ኣገልግሎት ንኽብሪ ኣምላኽን ንእግዚኣብሔር ኣምላኽ ዘዕብን ክኸውን ኣለዎ። ንገብሮ ነገር እንተዘመርና ንዕቤት ኣምላኽ፣ እንገብሮ ኩሉ ንዕቤት ኣምላኽ ምዃኑ እዚ ቀዳማይ መሰረታዊ ነገር ክኸውን ከም ዘለዎ ርኢና ማለት እዩ። እግዚኣብሔር ኣምላኽ ይመስገን። ንእግዚኣብሔር ዘዕበዩ ዘየዕበዩን ሰባት እውን ብምሳሌ ርኢና። ኤሊ ካብ ንኣምላኽ ንላዕሊ ንደቁ ከም ዘኽበረ፣ ሳኦል ድማ ናይ ኣምላኽ ሓሳብ ገዲፉ ናቱ ሓሳብ ስለ ዘገልገለ፣ ስለዚ ድማ ንሓሳቡ ከም ዘኽበረ ርኢና። ሙሴ ግን ካብኦም ብዝተፈለየ እግዚኣብሔር ዓላማ እዩ፣ ሰንደቕ ዓላማ እዩ ኢሉ መሰውእ ከም ዝሰርሐ፣ ስለዚ እግዚኣብሔር ልዕል ከም ዘበሎ፣ ከም ዘኽበሮ ርኢና። ብኡ መሰረት ድማ ጎይታ እግዚኣብሔር ኣምላኽ ዝመስከረሉ ሓደ ናይ ኣምላኽ ሰብ ዮሃንስ መጥምቕ እዩ። እዚ ዮሃንስ መጥምቕ ከዓ እንታይ ዝብል ነገር ተመሲሉ? ካብ ኣንስቲ ዝተወለዱ ኩሎም፣ ኣብዛ ምድሪ ካብ ዝተወለዱ፣ ካብ መጥምቕ ዮሃንስ ዝዓቢ ሰብ የለን። እቲ ዝዓበየ መን እዩ? ዮሃንስ መጥምቕ ካብ ብስጋ ካብ ዝተወለዱ ወይ ከዓ ካብ ሰባት ዝበሃሉ፣ ካብ ደቂ ኣንስትዮ ካብ ሰብ ዝተወለዱ ሲ መን እዩ እቲ ዝዓበየ እዩ? ዮሃንስ። ዮሃንስ ከዓ እንታይ ኢሉ ተሓቲቱ? ንስኻ ነቢ ዲኻ ኢሎሞ። ኣይኮንኩን። ንስኻ ደኣ እቲ ክመጽእ ዘለዎ ድኻ? ኣይኮንኩን። ኩሉ እቲ ንሱ ግን ኢሉ፣ ኣነ ኣብ ምድረ በዳ ኣዋጅ ነጋሪ፣ መገዲ ዕሪ ኢለ መገዲ ዝጸርግ እየ እምበር እዚ ኮንኩን ኢሉ ምስ ተዛረበ፣ ነገር ግን ሓንቲ ዓባይ ቃል ተዛሪቡ። ንሱ ክዓቢ ኣነ ግን ክንእስ ይግባእ እዩ ኢሉ። ስለዚ ንኣምላኽ ብምዕባዩ ኣብ ቅድሚ እግዚኣብሔር ድማ ዓቢ ክብረት ረኺቡ። ስለዚ ኣብ ቅድሚ እግዚኣብሔር ዓቢ ክብረት ክንረክብ እንድሕር ኮይንና፣ ብመጀመርያ ነገር ኣብ ህይወትና ኣብ ንገብሮ ኣብ ንሰርሖ ነገር ንእግዚኣብሔር ዘዕቢ ነገር እንተጌርና ጥራይ እዩ። ስለዚ ንእግዚኣብሔር ክነዕብዮ እንተኽኢልና እዩ። ንእግዚኣብሔር እነዕብዮ ኸ ብኸመይ እዩ ኢልና ርኢና ነርና። ካብቲ ዝረኣናዮ ነገራት ጎይታ የሱስ ክርስቶስ እውን ኣብዛ ምድሪ ክመጽእ ከሎ እንታይ እዩ ነይሩ ኢልና ኣብ ዮሃንስ ወንጌል 17:4፣ ኣነ ነቲ ክገብሮ ዝግብኣኒ ግብሪ ፈጺመ ኣብ ምድሪ እንታይ ገበርኩኻ? ኣኽበርኩኻ። ኣብዛ ምድሪ እዚኣ ጎይታ የሱስ ክርስቶስ ክመጽእ ከሎ ኣብ ምድሪ ክገብሮ ዝግብኦ ነገር ፈጺሙ እንታይ ገይርዎ? ኣኽቢርዎ። ስለዚ ሰብ ኣብዛ ምድሪ እዚኣ ብግብሪ ኢና ነኽብሮ ንእግዚኣብሔር። ብኸመይ ኢና ነኽብሮ? ብሓቂ ኣብ ህይወትና ዝረአ ነገር ክረአ ከሎ እዩ እቲ ኣገልግሎት ማለት ወይ ከዓ እቲ እነኽብሮ። ስለዚ ዓላማና እታ ቀንዲ ነገር ክነገልግል ከለና ደጋጊምና ክንሪኣ ዝግብኣና ንኣምላኽ ክብሪ ዝኾነ ኣገልግሎት ክነገልግል እንድሕር ኮይንና፣ እዚ ምስ ኣብነት ናይ ጎይታ የሱስ ክርስቶስ እዩ። ንሕና እውን ብኸምኡ ክነገልግል ከም ዝግብኣና ቃል ኣምላኽ ርኢና። ሎሚ ድማ ሓቢርና እንሪኦ ቃል ኣብ ማቴዎስ ምዕራፍ 5 ፍቕዲ 19 ከምዚ ዝብል ቃል ኣሎ። እምበኣርሲ ካብ ዘናኣሽቱ ትእዛዛት ሓንቲ ዝሰዓረ፣ ከምኡ እውን ንሰብ ዝመሃረ፣ ኣብ መንግስተ ሰማያት ንእሽቶ ክበሃል እዩ። እናገበረ ዝምህር ግና ንሱ ኣብ መንግስተ ሰማያት ዓቢ ክበሃል እዩ። እግዚኣብሔር ኣምላኽ ይባረክ። ስለዚ እንታይ ኢና ንርኢ ዘለና ኣብዚ ኸዓ? እምበኣርሲ ካብዘን ንኣሽቱ ትእዛዛት ሓንቲ እናሰዓረ ከምኡ እውን ንሰብ ዝመሃረ ኣብ መንግስተ ሰማያት ንእሽቶ ክበሃል። ናይ ዮሃንስ ነገር ከምቲ ዝረኣናዮ፣ ዮሃንስ ነቲ ዝበሎ ቃል እንዳነበረ ብህይወቱ ድማ ንጎይታ ክብሪ እንዳነበረ ስለ ዝነበረ ኣብ መንግስተ ሰማያት እንታይ ተባሂሉ? ኣብ ምድሪ ካብ ዝወለድዎ ኩሎም ደቂ ኣንስትዮ እቲ ዝዓበየ ተባሂሉ። ስለዚ እንዳሰዓረ ዝምህር ግን ብኣፉ ጥራሕ ዝዛረብ ግን እሱ እንታይ እዩ ተባሂሉ? ንእሽቶ ተባሂሉ። እቲ ግን እንታይ ተባሂሉ? ዓብዪ ተባሂሉ። ስለዚ ኣነን ንስኻትኩምን ኣብ እግዚኣብሔር ክነኽብሮ እንድሕር ኮይና፣ ንእግዚኣብሔር ብሓቂ ኣብ ቅድሚ እግዚኣብሔር ብቑዕ ኣገልግሎት ክነገልግል እንድሕር ደኣ ኮይና፣ ብህይወትና ንእግዚኣብሔር ክነኽብሮ ክንክእል። ስለዚ እዚ እዩ ኣብ መጽሓፍ ቅዱስና እንሪኦ። ኣብ ዮሃንስ ወንጌል ምዕራፍ 1 ፍቕዲ 19 ዓንተወይ ዘንበብክዎ ደጊመ እንተረኣኽዎ ከምዚ ዝብል ቃል ኣሎ። ዮሃንስ ወንጌል ምዕራፍ 1 ቁጽሪ 19 ንመጥምቕ ዮሃንስ ክሓትዎ ከለዉ ዝተዛረቦም ቃል ኣብኡ ኢና እንረኽቦ። ከምዚ ዝብል ቃል ኣሎ። ካብ 19 ስጋዕ 30 ዘሎ ከንብቦ። ኣይሁድ ከኣ ንስኻ መን ኢኻ ኢሎም ክሓትዎ ካብ የሩሳሌም ካህናትን ለዋውያንን ምስ ለኣኹ ምስክር ዮሃንስ እዚ እዩ። ምስክር ዮሃንስ እዚ እዩ። ንሱ እውን ኣነስ ክርስቶስ ኣይኮንኩን ኢሉ ተኣመነ እምበር ኣይከሓደን። ኣነ መን ኣይኮንኩን? ክርስቶስ ኣይኮንኩን ኢሉ ተኣመነ እምበር ኣይከሓደን። ንሳቶም ድማ መን ደኣ ኢኻ? ኤልያስ ዲኻ ኢሎም ሓተትዎ። ንሱ ኸኣ ኣይኮንኩን በለ። ንስኻ እቲ ነቢ ዲኻ? ኣይኮንኩን ኢሉ መለሰሎም። ንሳቶም መን ደኣ ኢኻ? ነቶም ዝለኣኹና ኸኣ ምላሽ ምእንቲ ክንህቦምሲ ብዛዕባ ርእስኻ እንታይ ትብል በልዎ። ንሱ ኸኣ ኣነስ ከምቲ ነቢ ኢሳያስ መገዲ እግዚኣብሔር ኣቕንዑ ዝበሎ ኣብ በረኻ ዝእውጅ ድምፂ እየ በሎም። እቶም ልኡኻት ካብ ፈሪሳውያን ነበሩ። ንሳቶም ከኣ እምበኣርሲ ክርስቶስ ወይ ኤልያስ ወይ እቲ ነቢ ካብ ዘይኮንካስ ንምንታይ ደኣ ተጠምቕ ኣለኻ ኢሎም ሓተትዎ። ንሱ ድማ ኣነ ብማይ እጠምቕ ኣለኹ፣ ግናኸ ንስኻትኩም ዘይትፈልጥዎ ኣብ ማእከልኩም ደው ኢሉ ኣሎ። እቲ ቅድመይ ዝነበረ ድሕረይ ዝመጽእ ንሱ እዩ። ኣነ ስራኻ ሳእኑ ንምፍታሕ እኳ ዘይበቅዕ እየ ኢሉ መለሰ። እዚ ኣብቲ ዮሃንስ የጠምቐሉ ዝነበረ ኣብ ቢታንያ ኣብ ማዕዶ ዮርዳኖስ ኮነ። ንጽባሒቱ እዩ ዮሃንስ ንየሱስ ናብኡ ክመጽእ ከሎ ረኣዮ እሞ፣ እንሆ ሓጢኣት ዓለም ዘርሕቕ ገንሸል ኣምላኽ በለ። እቲ ብዛዕባ ብኡ ሓደ ሰብኣይ ድሕረይ ይመጽእ፣ ንሱ ቅድመይ ነይሩ እዩ እሞ፣ ንሱ ቅድመይ ኮነ ዝበልክዎ እዚ እዩ። ሓደ ነገር ኢና ንርኢ። ክልተ ዓበይቲ ነጥብታት ኣለዉ። ቀዳማይ ትሕትና ንርኢ። ኣነ ንጎይታ የሱስ ክርስቶስ ስራኻ ሳእኑ ክፈትሕ ዘይክእል እየ ኢሉ። እቲ ካልኣይ ከዓ ናብ ርእሱ ይኮነን ኣጠሚትዎ። ነቲ ሰብ ብምሉኡ፣ ነቶም ምስኡ ዝነበሩ ብምሉኦም፣ ነቶም ኩሎም እንሆ ሓጢኣት ዓለም ዘርሕቕ እንታይ? ገንሸል ኣምላኽ። እግዚኣብሔር ኣምላኽ ይባረክ። እግዚኣብሔር ንደቂ ሰባት ሓጢኣት ኣርሒቑ መንግስተ ሰማያት ንኽኣትዉ እግዚኣብሔር ዘዳለዎ ፕላን መን እዩ? ገንሸል ኮይኑ ከም ዝሕረድ በጊዕ ኮይኑ ምእንቲ ሓጢኣትና ካብ ሰማይ ዝወረደ ጎይታና የሱስ ክርስቶስ እዩ። ምኽንያቱም ቀደም ካህን እንታይ ይገብር ነይሩ እንድሕር ኢልና፣ ሓጢኣት እንድሕር ገይሮም ኣብ ብሉይ ኪዳን እንታይ ገይሮም ይመፁ? በጊዕ ሒዞም ይመፁ። በጊዕ ሒዞም ምስ መፁ ናብቲ ካህን የቕርብዎ። እቲ ካህን ከዓ ኢድካ ኣንብረሉ ኣብቲ በጊዕ ይብሎም። ደሓር ኩሉ ሓጢኣቶም ይናዘዙ። ኩሉ ሓጢኣቶም ምስ ተናዘዙ እቲ በጊዕ ከዓ ይሕረድ እሞ መስዋዕቲ ይኸውን። በዚ ከዓ ንግዜኡ ዝኸውን ናይ ሓጢኣት ምትዕራቕ ይመጽእ ነበረ። ንምንታይ ዝኸውን? ንግዜኡ ዝኸውን። ነገር ግን ጎይታ የሱስ ክርስቶስ ናይ ገዛእ ርእሱ ደም፣ ናይ ገዛእ ርእሱ ደም ህይወቱ ስለ ዘፍሰሰ፣ ደሙ ስለ ዘፍሰሰ፣ እንሆ ሓጢኣት ንሓንሳእን ንሓዋሩን ከርሕቕ ዝኽእል ገንሸል ኣምላኽ ካብ እግዚኣብሔር ዝተላእከ መን እዩ? ጎይታና የሱስ ክርስቶስ እዩ። እዚ እዩ እቲ ዓብይ ነጥቢ። ስለዚ ከጠምቶም ዝኸኣለ ከዓ እንታይ እዩ? ናብኡ ይኮነን። ንስኻ ነቢ ዲኻ? እወ ኢሉ ተፈሲሑ እወ ይበለ። ዋ፣ እሞ ንስኻ ኸ ካብቶም እቲ ዝመጽእ መሲሕ ዲኻ? ኣይኮንኩን። ስለዚ ሓደ ነገር ነይሩ። እቲ ኣብቲ ኣገልግሎት ቦታ፣ ኣብቲ እግዚኣብሔር ዝጸውዖ ነገር ብትኽክል ዝፈልጥ ሰብ እዩ ነይሩ። ጽዋዕኻ ምፍላጥ እቲ ዝዓበየ ነገር እዩ። ካልኣይ እንታይ ኢና ዝረኣያ፣ ከም ዝረኣናዮ ትሕትና ነይርዎ። እንታይ ክፈትሕ ኣይክእልን ነይሩ? ናይ ስራሕ ኣሳእኑሲ ክፈትሐሉ ኣነ ኣይግብኣንን። ንሱ ኸማን ክብሪ እንተዝኸውንሲ ንሱ ክፈትሕ ዘይግብኣኒ ሰብ እየ ኢሉ ክዛረብ ከሎ ርኢና። ነገር ግን እግዚኣብሔር ከዓ እንታይ ኢልዎ? ጎይታ ክምስክረሉ ከሎ ከዓ ካብ ኣንስቲ ዝተወለዱ ኩሎም ከም ዮሃንስ መጥምቕ ገይሩ ኣብ ምድሪ እቲ መን የለን? ዝዓበየ የለን። ንርእሱ ካብቲ ነቢ ኤልያስ ኣይኮንኩን ኢሉ፣ እዚ ኮንኩን ኢሉ፣ እዚ ኣይኮንኩን ኢሉ ነታ እግዚኣብሔር ዝተጸውዖ ነገር ኮይኑ፣ ካልኣይ ንእግዚኣብሔር ኣዕብይዎ። እቲ ዕቤት ንጎይታ ሂብዎ። ምኽንያቱም ንሱ ክዓቢ ኣነ ኸኣ እንታይ ክገብር? ክንእስ ይግብኣኒ እዩ ኢሉ ንዕኡ ክንእስ ከሎ ልክዕ ናይ ጎይታ የሱስ ክርስቶስ ባህሪ ንርኢ እቲ ካራክተር። ስለዚ እንታይ እዩ? ክረአ ኣይበለን፣ ክፍለጥ ኣይበለን፣ ኣነ እየ ኣይበለን። ነገር ግን እንታይ እዩ ዝበለ? ኖ፣ ኖ። ኣነ እንታይ ኢሉ? ኣነ በቃ እታ ዝተጸዋዕክዋ እየ። ኣብ ምድረ በዳ ዝዛረብ መገዲ ዕሪ ኣስተኻኽል ተባሂለ ተጸዊዐ ኣለኹ። እዚ እየ ዝፈልጥ ብዛዕባ ርእሰይ። ግን ሓንቲ ነገር እፈልጥ፣ ንሱ ክዓቢ፣ ኣነ ኸኣ ክንእስ ግን ይግባኣኒ። ደሓር እንተረኣየስ ካብ ነቢያት በዓል ኤልያስ ተረኣየ፣ እዞም ኩሎም ነቢያት ተረኣዩ፣ እዞም ኩሎም ዝሓለፉ ነቢያት ተረኣዩስ ካብ ኩሎም ንላዕልስ ንሱ እንታይ ኢሉ ይኸውን ኢሉ? ይዓቢ ኢሉ። እግዚኣብሔር መስኪሩሉ። ጎይታ የሱስ ክርስቶስ ከኣ ከምቲ ቀዲመ ዝበልክዎ ኣብ ፊልጲ ምዕራፍ 2 ምስ ኣቦ ምምዕርራይ ከም ምምንዛዕ ከይረኣየሲ ክብሩ ሓዲጉ መልክዕ ባርያ ወሲዱ ናብዛ ምድሪ እዚኣ መጺኡ ርእሱ ኣሕሰረ። ምእንቲ ከም ሓጢኣተኛ ኮይኑ ከኣ ኣብ መስቀል ተሰቒሉ ስጋዕ ሞት እኳ እንታይ ኮነ ይብለና? ተኣዘዘ እዩ። ስጋዕ ሞት ተኣዘዘ። እግዚኣብሔር ኣምላኽ ከኣ ካብ ኩሉ ስም ዝለዓለ ስም ሃቦ። ሃሌሉያ። እግዚኣብሔር ኣምላኽ ይባረኽ። ስለዚ መንፈሳዊ ነገር ኣገልግሎት ማለት ብሓጺሩ እንድሕር ርኢና፣ ጎይታ የሱስ ክርስቶስ እንተርኢናዮ፣ ዮሃንስ መጥምቕ እንተርኢናዮ፣ ክብሪ ንእግዚኣብሔር ዝህብ፣ ንእግዚኣብሔር ኣምላኽ ዘዕቢ፣ ኣብ ንገብሮ ነገር ኩሉ ንሱ ክዓቢ እንድሕር ደኣ ጌርና፣ እግዚኣብሔር ከኣ በዚ እዩ ዝሕጎስ። ስለዚ ኣብቲ ካልእ ግዜ እግዚኣብሔር ዓስቢ ክህብ ከሎ፣ ኣብ ቅድሚ ሰብ ክእመነልና ከሎ፣ መወዳእታ ዓለም ኮይኑ ወይ ከኣ ንሕና ኣብ ቅድሚ ጎይታ ምስ ከድና፣ መዝገብና ምስ ተረኣየ፣ ባእ፣ ንስኻ ኣታ እሙን ባርያ፣ ብሒደት ተኣሚንካ ኢኻ እሞ ብብዙሕ ክሸመካ እየ። ንስኻ እሙን ባርያ ኢኻ ኢሉ እግዚኣብሔር ክምስክረልና እንድሕር ኮይኑ፣ ኣብዚ ከለና፣ ኣብ ምድሪ ከለና ንእግዚኣብሔር ክነዕብዮ ይግብኣና። እግዚኣብሔር ኣምላኽ ይባረኽ። ንኹላትና ምስትውዓል ይሃበና። እግዚኣብሔር ኣምላኽ ይባረኽ። ስለዚ እዚ ንኹላትና ዝሓትት ሕቶ እዩ። ኣብዛ ምድሪ እዚኣ ከለና መን እዩ ዝዓቢ? ርእስና ዲና ነዕቢ? እንገብሮ ኩሉ ንጎይታ ድዩ? ኣነ ሓደ ሓደ ነገር፣ ሓንቲ ሕቶ ኣላትኒ፣ ሓንቲ ዝምልሰላ መልሲ ኣላትኒ። ሓደ ሓደ ግዜ ቃል ኣምላኽ ዘይምልሰልኩም ወይ ከዓ ሰባት እዚ እንተገበርኩስ ጽቡቕ ዶ ኸውን፣ እንተዘይገበርክዎስ እትብልዎ ነገር እንድሕር መጺእኹም፣ ኣነ ግን ኩሉ ግዜ መልሲ ዝኾነ ጎይታ የሱስ ክርስቶስ ኣብ ምድሪ እንተዝህሉ እሞ እዚ ኣነ ሕጂ ክገብሮ ኢለ ዘለኹ ነገር ክገብሮ እንተዝኽእልሲ እንታይ ምገበረ? ምገበሮ ዶ? ኣይምገበሮን። መልሲ ትረኽብሉ ዶ ኣይትረኽብሉ? ክምልስ እየ ወይ ከዓ ሓደ ነገር ክገብር እየ ኢልኩም ድሕር ከልኩምሲ ጎይታ የሱስ ክርስቶስ መምዘኒና እዩ። የሱስ ንሱ እንተዝገብሮኸ፣ እንተዝህሉኸ ምገበሮ ዶ ኢልኩም ድሕር ሓሲብኩም ትኽክል ቦታ እንረኽበሉ ንሱ እዩ። ስለዚ ኣገልግሎት ንእግዚኣብሔር ዘዕቢ እዩ። እዚ እቲ ቀንዲ ዘይነቓነቕ ነጥቢ እዩ። ኣብ ማርቆስ ምዕራፍ 6 ፍቕዲ 19 ስጋዕ 20 ከምዚ ይብል፣ ንዮሃንስ ጻድቕ ቅዱስ ሰብኣይ ምዃኑ ፈሊጡ ይፈርሆ ነበረ እሞ ይሕልዎ ኸኣ ነበረ፣ ምስ ሰምዖ ድማ ይጭነቕ፣ ብሓጎስ እውን ይሰምዖ ነበረ። ሄሮድያ ኸኣ ተቐየመቶ፣ ክትቀትሎ እውን ደለየት፣ ግናኸ ኣይከኣለትን። ስለምንታይ ሄሮድያ ክትቀትሎ ደልያ ንዮሃንስ መጥምቕ? ምኽንያቱም ሓደ ነገር ኮይኑ፣ ዮሃንስ መጥምቕ ጻድቕ እዩ ማለት ናይ ጽድቂ ኣገልጋሊ እዩ። ናይ ጽድቂ ኣገልጋሊ ማለት ኢንተግሪቲ እዩ ዝሕሉ እዩ። ኢንተግሪቲ ማለት ከመይ ጌርና ክንዶ ቅንዕና ወይ ከዓ ሓቀኛ ምዃን፣ ትኽክለኛ ምዃን፣ ኢንተግሪቲ። ስለዚ ኣብ ኣገልጋሊ እዚ እዩ እቲ ቀንዲ ነገር ኣብ ህይወት ክህሉ ዘለዎ። እንታይ ማለት እዩ? ኢንተግሪቲ ማለት ሲ ሰብ ከይረኣየካ፣ ዋላ ሓደ ሰብ ከይሃለወ ንእግዚኣብሔር ትኽክለኛ እንታይ ክትከውን ማለት እዩ? ክትነብር ከለኻ ማለት እዩ። ተረዲእኹምኒ? ሕጂ እግዚኣብሔር ጻድቕ ኣምላኽ። ሓንቲ ኤግዛምፕል ክነግረኩም። ኣብ ፍራንክፈርት፣ ብዙሕ ግዜ ነጊረኩም እኸውን እየ። ኣብ ፍራንክፈርት ድሕር ዊክኤንድ እንድሕር ኮይኑ፣ ቀዳመ ሰንበት ድሕር ኮይኑ፣ ወይ ከዓ ናይ ምሸት ድሕር ኮይኑ፣ ኣብ ብትኬት ሓደ ሰብ ትማላእ ኢኻ። ብባቡር ክትከይድ ከለኻ ትኬት ዘይብሉ ሰብ ሒዝካ ትኸይድ። ሒዝካ ክትከይድ ከለኻ፣ እንድሕር ደኣ፣ ኩሉ ግዜ ትፈልጡ ኢኹም፣ ኮንትሮል ይመጽእ፣ ትኬት ናይ ባቡር ኣለካ ዶ የብልካን እንድሕር ኮንካ ትቕጻዕ ኢኻ። ሓበሻ እንታይ ይገብር? ሓደ ሓደ ግዜ ኣብኡ እንድሕር ኮንትሮል ኣትዮም ሓበሻን ይረኣየ ነንሕድሕዱ ሓበሻ። እቲ ናይ ወርሒ ትኬት ዘለዎ ነቲ ዘይብሉ እንታይ ይገብሮ? ምሳይ፣ እሶም ጀርመን ትግርኛ ስለ ዘይሰምዑ፣ "ምሳይ ኣሎ በል፣ ምሳይ ኣሎ በለኒ፣ ኣነ ትኬት ኣይሓዝኩን" ይብሎ፣ ኣይኮነን ድዩ? ድሓር እቲ ኸዓ እንታይ ይብለሉ? ንሱ ኸዓ፣ ኣይ፣ እወ፣ ሰብ ኢዞ ክልቲኦም ጸለምቲ እዮም፣ ቤተሰብ እዮም ዝኾኑ ኢሉ ኸዓ፣ እቲ ኮንትሮል ከኣ እንታይ ይገብሮ? ይሓልፎ። እዚ ጽድቂ ድዩ? ኢንተግሪቲ ኸ ከመይ እዩ ማለት እዩ? እቲ ትኽክለኛ ሓቅነት ደኣ ኣየናይ እዩ? ውሽጣዊ ሓቅነትካ ከመይ ጌርካ ኢኻ ትሕልዎ እንድሕር ኢልኩምኒ፣ እንታይ እዩ ክገብር? ጎይታ እንተዝኸውን ግን እንታይ እዩ ዝብል? ሕጂ ጎይታ ንሕና በዲልና ኢና። ሓጢኣተኛታት ኢና። ጌገኛታት ኮይና ኢና ካብ ኣዳም ጀሚርና። ስለዚ ኩሎም ሓጢኦም ክብሪ ኣምላኽ ስኢኖም። ስለዚ እግዚኣብሔር ሲ በቃ እዚኦም በቃ ምሕረት ይገበረሎም። ስለምንታይ ስቕ ኢሎም ዘይድሕኑ? ክርስቶስ ምምጻእ ኣይኺድ። ንሱ እውን እንታይ ይብሉ? ኣይሙት። ንሱ ከይመተ፣ ንሱ ከየበለስ ሰባት ኩሎም ነጻ ደሓን ይድሓኑ ኢሉ ክገብር ምኽኣለ ዶ ይምኽኣለ? ምኽኣለ። ግን ጽድቂ ድዩ ጽድቂ ኣይኮነን? ኣይኮነን። ጽድቂ ማለት ግን እንታይ እዩ እንድሕር ኢልኩምኒ፣ ከምቲ ኣብቲ ባቡር ዝቕጻዕ ሰብ እንድሕር ጽድቂ ክንገብር ደሊና፣ ነቲ ሰብ እንታይ ትብልዎ? ንስኻ ትብልዎ። እወ፣ ጌጋ ጌርካ። እንታይ ስለ ዝገበርካ? ምኽንያቱ ክትኣቱ ከለኻ ቅድሚ ናብ ባቡር፣ ኣብቲ ኣውቶማት ኬድካ፣ ገንዘብ ከፊልካ፣ ትኬት ቆሪጽካ፣ ናብዛ ባቡር እንታይ ክትገብር ነይሩካ? ክትኣቱ ነይሩካ። ሕጂ እዚ ኣይገበርካን፣ እንታይ ክትገብር ኣለካ? ክትቅጻዕ ኣለካ። ክትቅጻዕ ኣለካ። እንድሕር ፈቲኹሞ ግን ኣነ ክቕጽዓልካ እየ ኢልኩም፣ 40 ድየን 60 ኢሮ እንድሕር ከፊልኩምሉ፣ ጽድቂ ጌርኩም ዶ ኣይገበርኩምን? ጌርኩም። ሕጂ እንታይ ጌርኩም? ምኽንያቱ መቕጻዕቲ እንታይ ጌርኩምሉ ኣለኹም? ተቐጺዑ ኣሎ። እቲ መቕጻዕቲ ኸዓ እንታይ ጌርኩምሉ ኣለኹም ንስኻትኩም? ወሲድኩምሉ ኣለኹም። ስለዚ እንድሕር ደኣ ሓቀኛ ኢንተግሪቲ ኣለና ኮይኑ፣ እታ መገዲ ከመይ እያ እንድሕር ኢልኩምኒ፣ እወ ክትቅጻዕ ይግብኣካ እዩ። ግን ወዲ ዓደይ እንድኻ፣ ፈትየካ ኣለኹ። ስለዚ ክትቅጻዕ ኣይደልን እየ። ስለዚ ደሓን፣ ንስኻ ሕጂ ገንዘብ ዘይብልካ ክኸውን ይኽእል እዩ። ኣነ ኸኣ እንታይ ክገብረልካ እየ? ክኸፍል። እዚኣ ትኽክለኛ እያ። ሽዑ ንሕና እንድሕር ዘይሒማትና ካብ ጁባና ኣውጺእና ክንከፍል ኮይንና፣ ጽድቂ ንገብር ኣለና ማለት እዩ። ጎይታ የሱስ ክርስቶስ ከኣ እንታይ ኢሉና? ንስኻትኩም ሓጢኣተኛታት ኢኹም። እንታይ ይግብኣኩም? ሞት ይግብኣኩም። እንታይ ይግብኣኩም? መቕጻዕቲ ይግብኣኩም። ነገር ግን ኣብ ክንዳኹም መን ክቕጻዕ ኢሉና? ወደይ ኣብ ክንዳኹም እቲ መቕጻዕቲ ክወስዶ እዩ። ስለዚ ኣብ ክንዳኹም እቲ መቕጻዕቲ ኣብ ልዕሊኡ ክዓርፍ እዩ። እቲ መቕጻዕቲ ንሱ ክወስዶ እዩ። ንሱ እቲ መቕጻዕቲ ምስ ወሰዶ፣ ንስኻትኩም እንታይ ክትኮኑ ኢኹም? ናጻ ክትኮኑ ኢኹም። ኣይኮነን ድዩ? ንስኻትኩም ዝኸፈልኩምሉ ወዲ ነጻ ዶ ኣይኮነን ዝኸውን? ካልኣይ ብሕጊ ሕተት ድዩ? ብመቕጻዕቲ ሕተት ድዩ? ኣይሕተትን እዩ። ምኽንያቱ ዋጋ ናይቲ መቕጻዕቲ መን ከፊልዎ ስለ ዘሎ? ንስኻትኩም ስለ ዝኸፈልኩም። ንዓና ኸኣ ዋጋ ሓጢኣትናን መቕጻዕትናን ከኣ መን ከፊሉልና? የሱስ ከፊሉልና። ሃሌሉያ። ሽዑ እንታይ ኢኹም ትብልዎ? ነቲ መቕጻዕትኹም ዝኸፈለልኩም ሰብ እንታይ ክትገብርዎ ትኽእሉ? ተመስግንዎ። ብጣዕሚ ዘቐንየለይ ዝሓወይ፣ ብጣዕሚ የመስግነካ። ንስኻ በቃ መቕጻዕቲ ጨኒቑኒ ነይሩ። እንታይ ምገበርኩ ነይረ? ዝኽፈል እኳ ኣይነበረንን። ንስኻ ግን ከፊልካለይ፣ የቐንየለይ። ታንኪዩ። በቃ ንፋለጥ። ሕብረት ትገብሩ ምስኡ ወይ ትድውሉሉ ቴሌፎን። ጽቡቕ ኮንታክት ትገብሩ። እግዚኣብሔር ኣምላኽ ምስጋና እዩ ካባና ዝደሊ። ካልእ ነገር ኣይደልን እዩ። ስለዚ እንታይ ንገብር? ምሕረቱ ምስ ተረድኣና፣ ኩነታት ምስ ተረድኣና ንእግዚኣብሔር ነመስግኖ። ደሓር ከኣ ንዕኡ ጽቡቕ ክትገብሩ ደስ ኣይብለኩምን? ጽቡቕ ትገብሩሉ ንዕኡ፣ ተገልግልዎ። ስለዚ ጎይታ የሱስ ክርስቶስ ከኣ ስለቲ ዝገበረልና ውዕለት ተረዲኡና ንዕኡ ክነገልግሎ ከለና፣ ንዕኡ ብትኽክል ክብሪ ክንህቦ ከለና፣ እዚ እዩ ዝደሊ። እዚ ናይ 30 ናይ 40 ዩሮ መቕጻዕቲ እዩ። ምእንቲ ክርድኣና ኤግዛምፕል ሂበኩም። እዚ ግን ናይ ህይወት ሕቶ እዩ። ጎይታ የሱስ ክርስቶስ ግን ናይ ሞትን ናይ ህይወትን እዩ። ናብ ናይ ዘለኣለም ስቓይ፣ ናብ ናይ ዘለኣለም ሲኦል ከይንኣቱሲ እንታይ ገይሩልና? ኣብ ክንዳና ተቐጺዑ ካብኡ ኣድሒኑና። ኣብዛ ምድሪ ዝተወሰነ ግዜ ኢና ንኸይድ። ስለዚ ንዕኡ ክነገልግሎ ይግብኣና እዩ። ክነገልግሎ ከለና ግን ቅድሚ ምግልጋልና ንሕና ክንልወጥ ይግብኣና እዩ። ከምቲ እግዚኣብሔር ደስ ዘብሎ ኮይና ናቱ ካራክተር ሒዝና ክነገልግሎ ግን ቃል ኣምላኽ ይደልየና። እግዚኣብሔር ብኸምዚ ዓይነት ኩነታት ክነገልግሎ እዩ ዝደሊ። ከመይ ኢና ነገልግሎ? ሓደ፣ መጀመርያ ሓደ ሰብ ናይ ኩላትና ነገር እቲ ዝዓበየ ኩነታት ክዕረየልና ንደሊ ኢድና ድዩ? ወይ እግርና ድዩ? ኣየናይ ይመስለኩም ክዕረየልና ንደሊ? እንታይ? መልሓስ እያ። ኣይኮነን ድዩ? መልሓስ ኣብ መንጎ ውሽጢ ኮይና ክልተ ዓይኒ ሂቡና፣ ክልተ እዝኒ ሂቡና። ኣይኮነን ድዩ? ክልተ እዝኒ ኣለና። መልሓስ ክልተ እንተትኸውን ከ? ከቢድ እዩ ነይሩ፣ ኣይኮነን ድዩ? ስለዚ ናይ ሓደ ሰብ ከዓ ኩነታቱ እቲ ዝዓበየ ነገር ብርትዕቲ ትኸውን እንታይ ድሕር ኢልኩምኒ? ኣንደበቱ ዝገትእ ሰብ እንድሕር ደኣ ኮይኑ፣ ኣብ ኣዘራርባና እንድሕር ደኣ ዘይንጋገ ኮይና፣ ኣብኡ እንድሕር ተዓሪና እዩ እግዚኣብሔር ንዓና ኣብ ኣገልግሎትና ሲ እቲ ዝዓበየ ቫልዩ ዝህልዎ። ስለዚ እንታይ ይብል ኣብ ቲቶ ምዕራፍ 2 ካብ ቁፅሪ 7 ስጋዕ 8 ከምዚ ይብል፣ ካብቶም ተቐናቐንቲ ይብል። ቲቶ ምዕራፍ 2 ካብ ፍቕዲ 7 ስጋዕ 8፣ ካብቶም ተቐናቐንቲ ሓደ እኳ ብዛዕባና ዝብሎ ክፉእ ነገር ስኢኑ ምእንቲ ክሓፍርሲ ብንጹህ ትምህርቲ ብምርዛን መንቅብ ዘይብሉ ጥዑይ ዘረባ። እንታይ ዘረባ? ጥዑይ ዘረባ። ንሰናይ ግብሪ ዘበለ ኣርኣያ ግበር። ርእስኻ ኣርኣያ ግበር። ክደግሞ እየ። ካብቶም ተቐናቐንቲ ሓደ እኳ ብዛዕባና ዝብሎ ክፉእ ነገር ስኢኑ ምእንቲ ክሓፍርሲ ብንጹህ ትምህርቲ ብምርዛን መንቅብ ዘይብሉ ጥዑይ ዘረባ ንርእስኻ ንሰናይ ግብሪ ዘበለ ርእስኻ ኣርኣያ ግበር። ንመን ኣርኣያ ግበር እዩ ዝበለ? ርእስኻ ሲ፣ ሕጂ ቲቶ ኣገልጋሊ እዩ፣ ዘገልግል እዩ። ጳውሎስ እዩ ዝምዕዶ ዘሎ። ዝምዕዶ ዘሎ ከዓ እንታይ እዩ? ካልእ ኣይኮነን። ሰናይ ዘረባ ብምዝራብ ንርእስኻ እዩ። ንርእስኻ እንታይ ግበር? ኣርኣያ ግበር። ምኽንያቱም ተቐናቐንቲ እንታይ ክብሉ እዮም? ዋ፣ እዚኣቶም እንታይ? ዋ፣ እሳቶም፣ ዋ፣ ከምዚ እንዲዮም። ሓደ ስእሊ ምእንቲ ከይህቡኻ። መን ጥዑይ ኣለዎም? ካብቶም ኣገልገልቲ ጥዑይ ዘየለ ወይ ከምዚ ዘየለ እንድሕር ተባሂልና፣ ሰባት ኣባና ዝርእይዎ ነገር እንድሕር ባዶ ኮይኑ፣ ንሰባት ወንጌል ክንበጽሕ ነዛ ከተማ እዚኣ ክንጸልዋ ኣይንኽእልን ኢና። ነዛ ከተማ እዚኣ ክንጸልዋ እንድሕር ኮይንና፣ ብተግባርና ሰባት ክምስክሩ፣ ሰናይ ተግባርና ሪኦም፣ እዋይ፣ ከምኣቶም ዝበለ የለን፣ ከምኦም እንተትኸውን ኢሎም ክብህጉና እንተዘይክኢሎም፣ ሰብ ክጽመረና ኣይክእልን። እሱ ከዓ ክገብሮ ዝኽእል መንፈሳውነትና እዩ። ስለዚ እንታይ እዩ ዝብል ዘሎ? ካብቶም ተቐናቐንቲ ሓደ እኳ ብዛዕባና ዝብሎ ክስእል። ረኣዩ፣ እቶም ዓበይቲ ናይ ኣምላኽ ሰባት እንታይ እዮም ኮይኖም እንድሕር ኢልኩምኒ፣ ዳንኤል ውሰዱ። ዳንኤል ክኽሰስ ደልዩ፣ ተቐናቐንቱ እንታይ ክገብርዎ ደልዮም? ክኸስዎ ደልዮም። ስለዚ ክኸስዎ ተኸታቲሎሞ። እንተተኸታተሉ፣ እንተተኸታተሉ፣ እንተተኸታተሉ ሲ ኩሉ ስኢኖምሉ። ሓንቲ ነገር ረኺቦምሉ። እንታይ እዮም ረኺቦምሉ? ኣብ መዓልቲ ሰለስተ ግዜስ እንታይ ይገብር? ይጽሊ። በቃ ሕጂ ንዳንኤል እንረኽበሉ መገዲ የለን። በዚ ተኸድና ኔጌቲቭ የለን፣ በዚ ተኸድና የለን። ስለዚ ሓደ ሕጊ ነውፅእ ኢሎም። ኣብዘን ቁርባት መዓልትታት ማንም ሰብ ብዘይካ ንንጉስ ንኻልእ ሰብ ከይጽሊ፣ ናብ ካልእ ጸሎት ከይግበር ኢልና ሕጊ ነውፅእ። ሽዑ ንሱ ኸዓ ከምታ ልማዱ ክጽሊ እዩ፣ ሽዑ በታ ጸሎቱ ክንሕዞ ኢና። ወጥመድ ምስ ገበሩሉ፣ ደሓር ንሶም ከኣ ይጸባበይዎ። እንዳተጸባበይዎ ምስ ረኣዩሲ፣ እሱ ኸዓ ከም ልማዱ ከይዱ ኣብታ መዓልቲ ገጹ ናብ የሩሳሌም ገይሩ መዓልቲ ሰለስተ ግዜ ዝጽልያ ጸሎት ከኣ ሎሚ ኸይገብራ ዶ ኸውን ኢሎም ተተጸበዩ፣ ንሱ ኸዓ ኣየቋረጻን። ሃሌሉያ! ልክዕ ተሲኡ ክጽሊ ምስ ረኣዮ፣ ተረኸበ ሎሚ ኢሎም። ተረኸበ ሎሚ፣ ኣበር ተረኺብዎ ኢሎም ናብ ፍርዲ ምጺኦሞ። በቃ ንዓ ሎሚ ተረኺብካ ኢኻ፣ መንቅብ ተረኺቡልካ ኣሎ፣ ትሕነቕ ኢኻ፣ ክትእሰር ኢኻ። እቲ ንጉስ ከኣ ፈሪምካ እንዶ ኣይኮንካን፣ ኣዋጅ ኣዊጅካ እንዶ ኣይኮንካን። እሞ ከምዚኣ ዝገበረ ናብ እንዳ ኣናብስ ዶ ኣይኮነን ኣትዩ ይደርበ ዝተባህለ? እወ። እሞ ሕጂ ሃየ ሕጊ ውፂእኻ ነዛ ሕጊ እንድሕር ገልቢጥካያ ክንርኢ ኢና። ደሓን ይደርበ። ኣንታ ዳንኤል፣ እቲ ኣምላኽ ተምልኾ ኣምላኽሲ ካብ ኩሉ ክፉእ እንታይ ይግበርካ? ይሓላ እንከይፈተወ ናብ ጉድጓድ ኣናብስ እንተተደርበየሲ፣ እግዚኣብሔር ኣምላኽ ዝተመስገነ ይኹን። እቲ ነምልኾ ኣምላኽ ከኣ ካብ ጉድጓድ ኣናብስ ኣትዩሲ ንግሆ እንተመጸሲ፣ ኣንታ ዳንኤል፣ እቲ ተምልኾ ኣምላኽሲ ብሓቂ ዶ ካብ ኣፍ ኣናብስ ሓልዩካ እዩ? እወ፣ እግዚኣብሔር ኣምላኽ ይባረኽ። እግዚኣብሔር ምሕረቱ ካባይ ዘየርሓቐ፣ እምበኣር ኣውጹለይ እሞ፣ ካብ ሎሚ ጀሚሩ ኣምላኽ ኣብ ሰማይን ኣብ ምድርን ኣብዛ ሃገር እዚኣ ኩሉ ኣምላኽ ዳንኤል እዩ፣ ኣምላኽ እዩ። ሃሌሉያ። ንጸላእቲ ኩሉ ኸኣ መሊሶም ፍርዲ መጺዎም። ሕጂ እንታይ ኢና ንደሊ? እግዚኣብሔር ዘኽበርዎ ዘኽብር ኣምላኽ። እግዚኣብሔር ስጋዕ ሞት ክንፋጠጥ ንኽእል ኢና። ጽድቂ ብምግባርና ብዝተፈላለየ ነገር ክንከይድ ንኽእል ኢና። ንግዜኡ ክእወጀና ከሎ ሰባት ክስልሙኹም ይኽእሉ፣ ዘይሽምኩም ክህቡኹም ይኽእሉ፣ ዘይተፈላለየ ነገር ክጥቀሙኹም ይኽእሉ። ብዘየገድስ፣ እዚ ናይ ኣገልጋሊ ባህሪ እዩ። ኣብ ካልእ ነገራት ክንሪኦ ኢና። ነገር ግን እዚ ኮነ ዘገድስ፣ ንስኻን ኣምላኽካን፣ ኢንተግሪቲ ማለት ሰብ ኣብ ዘይርእየካ ቦታ ንኣምላኽ ብሓቂ ትነብር ዶ ኣለኻ? ኩላትና ኣይንረኣየን ኢና። ሰሙን ሙሉእ ኣበይ ከም ትውዕሉ ኣነ እንታይ ኢለ? ሰሙን ሙሉእ ኣበይ ከም ዝውዕል እንታይ ትፈልጡ ንስኻትኩም? ኣይኮነን ድዩ? ነገር ግን እንታይ ንብል? ሎሚ እግዚኣብሔር ምሳይ ኣሎ። ንምንታይ እዩ ዮሴፍሲ እግዚኣብሔር ዘኽበሮ? እንታይ ኢልናሲ? ሰብ ኣብ ዘይሪኦ ቦታስ እንታይ ኢሉ ተዛሪቡሲ? ኣብ ቅድሚ እግዚኣብሔርሲ ዝዓብ ሓጢኣት ከመይ ገይረ ክገብሮ ትብል ቃል ተዛሪቡ። ኣብ ቅድሚ መን? ሰብ ነይሩ ድዩ ካልእ? ዝሪኦ ነይሩ? ግን ኣብ ቅድሚ መን ዝዓብ ሓጢኣት ኣይገብርን ኢሉ? እግዚኣብሔር ኩሉ ግዜ ምሳና ከም ዘሎ ፈሊጥና፣ ኣብ ንዛረቦ፣ ኣብ ንገብሮ ነገር ኩሉ ንጽድቂ እንድሕር ደኣ ነቢርና፣ እሱ እዩ። ስለዚ እንታይ ኢልዎ? ኖ፣ ኖ፣ ኖ ኢልዎ። ንስኻ ኢልዎ ዮሃንስ መጥምቕ፣ ሰይቲ ሓውኻ ክትምርዖ ኣይግባኣካን። ኣይኮነን። ዋላ ንጉስ ኩን እምበር፣ ንጉስ ኮይንካ፣ እቲ ተሓይካ፣ እዚ ትኽክለኛ ኣይኮነን እዩ ተዛሪቡ። እሱ ኸዓ ይፈርሆ ነይሩ እሞ፣ ነቲ ትእዛዝ ተቐቢልዎ። ኣቢሉ። እቲኣ ግን ቀኒኣትሉ፣ ስለዚ እንታይ ክትገብሮ ትደሊ ነይራ? ተድብየሉ ነይራ። ምኽንያቱ እንታይ ክትገብር? ክተቕትሎ። ሓደ መዓልቲ ጓላ ጸቢቓ ምስ ሳዕስዐትን ምስ ደረፈትን ንጉስ ሄሮድስ እንታይ ኢልዋ? ስጋዕ ፍርቂ መንግስተይ እኳ እንተኾነ እንታይ ክገብረኪ እየ? ክህበኪ እየ፣ ዝለመንክዮ ክህበኪ እየ እንተበለት፣ ምጽእ እንተበለት፣ ምስ ኣዲኣ ከይዳ ትማኸር ኣላ። ኣዲኣ ኸኣ እንታይ ኢላታ? ኖ፣ ኖ፣ ኣነ ዝደሊ ደኣ ካብ ንጉስ ሄሮድስ ከይወልድ ዝገበረኒ፣ ከምዚ ዝገበረኒ፣ እቲ ዮሃንስ ክሳዱ እየ ዝደሊ። ንጽድቂ እውን እንተኾነስ እንታይ ሂቡ ማለት እዩ ዮሃንስ መጥምቕ? ክሳዱ እዩ ንጽድቂ። ስለዚ ዋጋ ዘኽፍል እዩ። ጽድቂ ዋጋ ዘኽፍል እዩ። ሓቀኝነት ዋጋ ዘኽፍል እዩ። ትኽክለኛነት ዋጋ ዘኽፍል እዩ። ተረዲኹኒ? ዋላ ዋጋ ዘኽፍለና ብሓቂ እንድሕር ኮይኑ እዩ። ግን ክንሪኦ ኢና። ስለዚ እንታይ ይብል? ካብቶም ተቐናቐንቲ ሓደ እኳ ብዛዕባና ዝብሎ ክፉእ ነገር ስኢኑ ምእንቲ ክሓፍርሲ፣ ብንጹህ ትምህርቲ ብምርዛን መንቅብ ዘይብሉ ጥዑይ ዘረባ ንሰናይ ግብሪ ዘበለ ኣርኣያ ኩን። ስለዚ ተግባርና ኩሉ ዘጠቓልል እዩ። ቀዳማይ ጢሞቴዎስ ምዕራፍ 1 ቁጽሪ 6 ኸዓ እንታይ ይብል? ገሊኦም ካብዚ ዘንቢሎም ናብ ዘረባ ሃተውተው ተመሊሶም። ናብ ዘረባ እንታይ? እንታይ ኢና ንዘራረብ? ተረዲኹምኒ? ሕጂ ኣነ ንስኻትኩምን ክንራኸብ ከለና፣ በይንና ክንራኸብ ከለና፣ ሻሂ ክንሰቲ ከለና፣ ብሓቂ ዘረባና መንፈሳውነት ድዩ? ክንደይ ፐርሰንት እዩ ኣብ መንፈሳውነት ዘሎ? ቃል ኣምላኽ እንዛረብ፣ ትኽክለኛ ነገር እንዛረብ። ስለዚ እዚ እቲ ኣገዳሲ ነገር እዩ። ምልሓስና ኣንደበቱ ዝገትእ ኣገልጋሊ እንድሕር ደኣ ኮይኑ፣ ኣብ ቅድሚ እግዚኣብሔር እንሆ ሞገስ እንዳረኸበ እዩ ዝኸይድ። እግዚኣብሔር ኣምላኽ ይባረኽ። ኣብ ቆሎሴ ከምዚ ዝብል ቃል ኣሎ። ቆሎሴ ምዕራፍ 1፣ ምዕራፍ 4 ቁጽሪ 6 ከምዚ ዝብል ቃል ንረክብ። ንነፍሲ ወከፍ ከም ዝግባእ ከመይ ጌርኩም ክትመላለሱ ምእንቲ ክትፈልጡ፣ ዘረባኹም ብጨው እተቐመመ ኩሉ ሳዕ ብጸጋ ይኹን። ዘረባኹም ብምንታይ ዝተቐመመ? ብጨው ዝተቐመመ፣ እንደገና ኸዓ ብምንታይ ይኹን? ብጸጋ ይኹን። እግዚኣብሔር ኣምላኽ ይባረክ። እምበኣር ዘረባ ጨው ክህልዎ ኣለዎ። ዘረባና፣ ዘረባ ክርስትያን ፍሉይ ዝገብሮ እንታይ ክህልዎ ኣለዎ ማለት እዩ? ጨው ክህልዎ። ጨው ዘይብሉ ነገር እንድሕር በሊዕካዮ እንታይ ይጥዕመካ? ማይ ማይ ይጥዕመካ። ጨው ዘለዎ ነገር ምቁር እዩ፣ ጥዑም እዩ። ስለዚ ምቁር ዝኾነ ነገር ክህሉ ኣለዎ። ጥዑም ዝኾነ ዘረባ ብጨው ዝተቐመመ ክኸውን እንታይ ከኣ ኢሉና? ብጸጋ፣ ጸጋ ዘለዎ ናይ ጸጋ ቃል ካብ ኣፍኩም ይውጻእ ክብለና ከሎ ንርኢ። ስለዚ እዚ ኣገዳሲ ነገር እዩ። ስለዚ እዚ ኣገዳሲ እዩ። ኣብ ማቴዎስ ቅድም ዘንበብኩልኩም ኣብ ማቴዎስ 23:3 ኸዓ እንታይ እዩ? ስለዚ ዝብልኹም ኩሉ ግበሩ ሓልውን ኢሉና። ማቴዎስ 23:3 ብናብራና ክገልጽ ከሎ፣ ብዛዕባ ናብራና ክገልጽ ከሎ፣ ንሓደ ኣገልጋሊ ከመይ ክኸውን ከም ዘለዎ ከርኢ ከሎ እንታይ ይብል? ስለዚ ዝብልኹም ኩሉ ግበሩ ሓልዉን ግናኸ ይብሉ ደኣ እምበር ኣይገብሩን እዮም እሞ ከምቲ ግብሮም ኣይትግበሩ። እንታይ ይብለና? እንታይ እዩ ዝብለና? ስለዚ ዝብልኹም ኩሉ ግበሩን ሓልዉን። ዝብልኹም ኩሉ እንታይ ግበሩ? ግበሩን ሓልዉን ኢሉ ብዛዕባ መንፈሳዊ ነገር ዝዛረቡ እዩ። ግናኸ ይብሉ ደኣ እምበር ኣይገብሩን እዮም እሞ ከምቲ ግብሮም ኣይትግበሩ። ኣይኮነን ድዩ? እንታይ ኣይትኹኑ ማለት እዩ? ቀሺ ዝበለካ ዝገበሮ? እወ፣ ሕጂ ቀሺ ዝበለካ ግበር፣ ዝገበሮ ግን ኣይትግበር። ስለዚ እንታይ ኢና ንሕና ከዓ ኣብዛ ሓድሽ ኪዳን ከዓ ኩላትና ኣቕሽቲ ኢና። ዋላ እንተዘይጠምጠሙ ኩላትኩም ኣቕሽቲ ኢኹም። ኣቕሽቲ ድኹም ኣይኮንኩምን። ካህናት ድኹም ኣይኮንኩምን። ንሕና ናይቲ ቅዱስ መን ኢና ዝብል? ካህናት ኢና እዩ። ስለዚ ናይ ኩላትና ኣገልገልቲ ኩነታት እዩ ዝሓተና። ኩላትና ኣገልገልቲ ኢና። ኣብቲ ኣካል ኩላትና ኣገልገልቲ ኢና። ኩላትና ስፍራ ኣለና። ኩላትና ቦታ ኣለና። ስለዚ እንታይ ኢና ንርኢ እንድሕር ኢልኩምኒ፣ ብተግባርና ንሓደ ሰብ ትምስክሩሉ እንድሕር ኮንኩም፣ ንሓደ ሰብ እንኣሊ እንድሕር ኮይና፣ እነገልግል እንድሕር ኮይና፣ እንዝምር እንድሕር ኮይና፣ ብኡ መጠን ከዓ ብተግባራትና እንታይ ክንከውን ኣለና? ኣብነት ክንከውን ይግባኣና። ስለዚ ብዛዕባ ጸሎት 100 ነጥብታት ካብ ዝዛረበኩም፣ ብዛዕባ ጸሎት፣ ጸሎት ከምዚ እዩ፣ ጸሎት ከምዚ እዩ፣ ጸሎት ከምዚ እዩ ኢለ 100 ነጥብታት ካብ ዝምህረኩም፣ 10 ደቂቕ ግን ምሳኻትኩም ጸልየ ብተግባረይ ብህይወተይ ናይ ጸሎት ህይወተይ እንድሕር ደኣ ኣርእየኩም፣ እሱ እዩ ንዓኹም እንታይ ክገብረኩም ዝኽእል? ክጸልወኩም ዝኽእል ኣይኮነን? ምኽንያቱም ጸሎት ዋጋ ትኸፍል እንድያ። ስለዚ ንዑ ንጸሊ ኢና። ናይ ጸሎት ነገር እንድሕር ደኣ ብሓንሳእ ኮይንና ከይድና ጸሎት። ስለዚ ኣብ ህይወት ንወዲ ሰብ ዝጸልዎ ልዕሊ ኩሉ ጎይታ የሱስ ክርስቶስ ዝጸለወና ህይወት እዩ ጸሊና። ህይወት እዩ ዝጸሉ። ኣብዛ ሽቱትጋርት ኣለና ማሕበር ሙሉ ወንጌል ኩላትና ክንጸሉ እንድሕር ኮይንና ብርግጽ መጀመርያ ክንልወጥ ዘለና እቶም ደገ ዘለዉ ከይኮኑ ንሕና ኢና ክንልወጥ ዘለና። ንሕና ከዓ እንልወጦ ነገር ትኽክለኛ ናይ ኣገልጋሊ ካራክተር ክንሕዝ ኣለና። ከም ኣገልጋሊ ክንከውን ኣለና። እንገብሮን እንብሎን ብትኽክል ክኸውን ኣለዎ። እዚ ክንበሃል ከለና ከምቲ ጎይታ የሱስ ክርስቶስ ዝተኸሰሱ ኣይትኽሰሱን ኢኹም፣ ዘይገበርኩሞ ጌርኩም ከም ትበሃሉ፣ ዘይበልኩሞ ዘይወዓልኩሞ ከም ትጥቀኑ፣ እዚ ክትሕዝዎ ኣለኩም። ምኽንያቱም ጎይታ የሱስ ክርስቶስ እውን እንታይ ኮይኑ እዩ? ተባሂሉ። ነገር ግን ኢንተግሪቲኻ ክትሕሉ ግን ናይ ግድን ናይ ውሽጢ ጽድቅን ትኽክለኛነትን ኣገልጋሊ ነዚ ይመስል። ካልእ ኣገልጋሊ እንታይ ክኸውን ኣለዎ እንድሕር ኢልና፣ ኣገባብ ዝፈልጥ ክኸውን ኣለዎ። ኣገልጋሊ እንታይ ክኸውን ኣለዎ? ኣገባብ ዝፈልጥ። ኣብ ቤተ ክርስቲያን ናይ ቤተ ክርስቲያን ኣሰራርሓ፣ ናይ ቤተ ክርስቲያን ኣገባብ ዝፈልጥ ክኸውን ኣለዎ። እንታይ ኢልዎ? ኣብ ቀዳማይ ጢሞቴዎስ ምዕራፍ 3 ፍቕዲ 15 ጳውሎስ ንጢሞቴዎስ ክዛረቦ ከሎ፣ እንተ ደንጎኹ ግና ኢሉ፣ እንተ ደንጎኹ ግና ኣብታ ቤት ኣምላኽ ማለት ናይታ ሓቂ ዓንድን መሰረትን ዝኾነት ማሕበር ህያው ኣምላኽ ከመይ ክትገብር ከም ዝግባኣካ ክትፈልጥ እፈቱ ኣለኹ። እንታይ ዝብሎ ዘሎ? ኣብቲ ቤት ኣምላኽ ከመይ ከም ዝኽወን፣ ከመይ ከም ዝግበር ክትፈልጥ እፈቱ ኣለኹ ኢሉ ክምዕዶ ከሎ ንርኢ ማለት እዩ። ካልእ ሓምሻይ ነጥቢ እንታይ ኢና ንርኢ? ኣብ ቅድሚ እግዚኣብሔር ክንመላለስ ከለና፣ ክነገልግል ከለና፣ እተን ኣገደስቲ ክልተ ነጥብታት ኣለዋ፣ ንጽህናን ቅድስናን። ንጽህናን ቅድስናን ኣገደስቲ ነጥብታት እየን። ኣብ መጽሓፍ ቅዱስ ጳውሎስ ንጢሞቴዎስ ክመኽሮ ከሎ ከምዚ ይብል፣ ምኽንያቱም ኣገልጋሊ እዩ ጢሞቴዎስ። ቀዳማይ ጢሞቴዎስ ምዕራፍ 5 ቁጽሪ 22፣ ብታህዋኽ ኣብ ሓደ እኳ ኢድካ ኣይተንብር፣ ኣብ ሓጢኣት ካልኦት እውን ኣይትጸንበር፣ ንርእስኻ ብንጽህና ሓሉ። እንታይ ይብሎ ኣሎ? ብታህዋኽ ኣብ ሓደ እኳ ኢድካ ኣይተንብር፣ ኣብ ሓጢኣት ካልኦት እውን ኣይትጸንበር፣ ንርእስኻ ኸኣ ብንጽህና ሓሉ። ንጽህና ኣሎ። ንጽህና ክትሕሉ ክትክእል ኣለካ። ሓጢኣት ካልኦት ከኣ ክትጽንበሮ የብልካ። እንታይ ማለት ሓጢኣት ካልኦት ክትጽንበር የብልካን ማለት ሲ ንኣገልጋሊ እንድዩ ዝምልከት? ንኻልእ ሰብ፣ ናይ ካልእ ሰብ ሓጢኣት ሲ፣ ሓጢኣት ገይሩ ከሎ እንድሕር ሕጂ ኖ፣ ኖ፣ ደጊፈ ማለት ሲ ንስኻትኩም ወይ ከዓ ነቲ ኩነታት ሲ ምንም ነገር ከም ዘይገበረ ጌርኩም ሲ፣ ሻራ እንድሕር ሒዝኩም ምስኡ ማለት እዩ። ሻራ እንድሕር ሒዝኩም ምስኡ ናቱ ሓጢኣት እንታይ ኮይና ኣለና ማለት እዩ? ንሕና ተማቒልና ኣለና። ኣብ ጌጋ ገይሩ ከሎ እብለኩም ኣለኹ። ነቲ ናቱ ነገር ምስኡ ሻራ ሒዝና ክንድግፍ ከለና ኢንተግሪቲ ይኮነን። ስለዚ ኣብ ካልኦት ሓጢኣት እንታይ ኣይትግበር ይብሎ ኣሎ? ኣይትጸንበር። ከይተረዳእና ጸገም የለን። እንዳፈለጥና እንዳተረዳእና ግን ክንገብሮ የብልና። ስለዚ ኣብ ሓጢኣት ካልኦት ኣይትጸንበር። ንጽህና ዝበሃል ከዓ፣ ንጽህና ከዓ ቅድስና እዩ። ስለዚ ካብ እግዚኣብሔር ብንጽህና ርእስኻ ሓሉ ኢሉ ከዓ ኣብ ቃል ኣምላኽ ይነግረና። ምዕራፍ ቁጽሪ 6 ከዓ ፍቕሪ እቲ ኣገዳሲ ነገር እዩ። እግዚኣብሔር ጎይታ የሱስ ክርስቶስ ብፍቕሪ እዩ ኣልና ኣገልግሎት ፍቕሪ እንድሕር ጎዲልዎስ ትርጉም የብሉ። ርሕራሕን ፍቕርን እዚአን ኣቐዲመ እውን ብዙሕ ግዜ ደጋጊመ እየን እየ። ስለዚ ንኣምላኽካ ንእግዚኣብሔር ብፍጹም ልብኻ ብፍጹም ሓሳብካ እንታይ ግበሮ? ኣፍቅሮ። ንብጻይካ ኸዓ ትእዛዝ ኩሉ ኣብዚአን ተጠቕሊለን እየን። ኣብ ክንደይ ተጠቕሊለን ትእዛዝ? ኣብ ብሉይ ኪዳን ክንደይ ነይረን? ልዕሊ 600 ትእዛዛትን ስርዓታትን ነይሮም። ኣብ ሓድሽ ኪዳን ግና ክንደይ ጠቕሊልዎን ጎይታ? ኣብ ክልተ ተጠቕሊለን። ንሰን ከዓ ኣምላኽካ እግዚኣብሔር ብኩሉ ልብኻ ብኩሉ ቀልብኻ ንዕኡ እንታይ ግበሮ? ኣፍቅሮ። ንብጻይካ ኸዓ፣ ምኽንያቱ ንብጻይካ እንተፍቂርካዮ ሕማቕ ኣይትገብረሉ። ንብጻይካ እንድሕር ኣፍቂርካዮ ናቱ ክፉእ ከዓ ንዓኻ ክበጽሓካ ኣይትደልን ኢኻ። ስለዚ ስርዓትን ሕግታትን ብምሉእ ኣበይ ተጠቕሊሉ ኣሎ ማለት እዩ? ኣብተን ክልተ ተጠቕሊለን ኣሎ። ንዓኻ ክበጽሕ ዘይደሊ ንሓውኻ ከዓ እንታይ ግበር? ኣይትግበሮ። ስለዚ እዚ እየን። ስለዚ ካብ ፍቕሪ ዝተላዕለ ፍቕሪ ከይተረዳእና ብፍላይ ምስ ኣምላኽ ምስ ሰብ እንድዩ። ስለዚ ምስ ኣምላኽ ዘለና ትኽክለኛ ፍቕሪ እንድሕር ዘይተዓርዩ ምስ ሰብ ዘለና ትኽክለኛ ፍቕሪ ከዓ ክህሉ ኣይክእልን። ስለዚ ምስ ኣምላኽ ዘለና ትኽክለኛ ፍቕሪ እንድሕር ኣለና ግን ምሕረት ክንገብር ኣይንሽገር፣ ንሰባት ክነፍቅር ኣይንሽገር፣ ምስ ሰባት ጽቡቕ ሕብረት ክንገብር ኣይጽግመና፣ ዝኾነ ይኹን ነገር ክንገብር ኣይጽግመና። ምስ ኣምላኽ ዘለና ሕብረት እንድሕር ተባላሽዩ ግን ምስ ሰባት ዘለና ሕብረት ከዓ ብኣ መጠን ከዓ እንታይ ትኸውን? ስለዚ ሕብረትካ ተባላሽዩ ከሎ፣ ፍቕርኻ ተባላሽዩ ከሎ ንኸተገልግል ግን ኣይትኽእልን። ከቢድ። ስለዚ ኩሉ ግዜ ክነገልግል ከለና ብፍቕሪ ክነገልግል ይግብኣና። ከምዚ ይብል ኣብ ገላትያ ምዕራፍ 6 ቁጽሪ 1፣ ቁጽሪ 21 ድሓን ከንብቦ፣ 6:21፣ ኣሕዋተየ፣ ሰብ ብሓደ በደል እንተ ተታሕዘ፣ ነዚ ከምዚ ዝበለ ንስኻትኩም መንፈሳውያን ብህዱእ መንፈስ ጌርኩም እንታይ ግበርዎ? ኣቕንዕዎ። ንስኻ እውን ከይትፍተን ንርእስኻ ተጠንቀቕ። እንታይ ኢሉ? ሓደ ሰብ ኣብ ሓጢኣት እንድሕር ደኣ ኣሎ፣ ኣብ ጌጋ መገዲ እንድሕር ደኣ ኣሎ፣ መቸም ሓጢኣት ማለት ሓደ ነገር ፍለጥ። ሓጢኣት ማለት እንታይ ማለት እዩ እንድሕር ኢልና፣ ቃል ብቃል ትርጉሙ ከምቲ ሮሜ ዝበሎ ሲ፣ ብእምነት ዘይኮነ ነገር ኩሉ እንታይ ኢልዎ ሮሜ? ሓጢኣት። ቅድም ክንመሃሮ ጸኒሕና ኣይኮነን? ብእምነት ዘይኮነ ዘበለ ነገር ኩሉ እንታይ ኢልዎ? ሓጢኣት። ናይ ሓጢኣት ትርጉም ትኽክለኛ ቦታ ክንሕዝ ኣለና። ሓጢኣት ማለት ሓጥኣን ኢና ከይተወለድና ከለና፣ ሓጢኣት ኢና ኩሉ። ሓጢኣት ዓለም ዘርሒ ገንሸል ኣምላኽ ግን መጺኡ ካብ ሓጢኣት እንታይ ገይሩና? ነጻ ገይሩ ኣድሒኑና። ነዚ ኢና ድሕነት ንብል። የሱስ ክርስቶስ ካልእ መገዲ ስለ ዘየለ፣ እሱ መድሓኒ ስለ ዝኾነ። ስለዚ ብጎይታ የሱስ ክርስቶስ እዩ እቲ ሓጢኣት ክንብል ከለና ከዓሲ መገዱ እንድሕር ስለ ኣስሒቱ፣ ሕብረቱ ዘባላሹ ነገር እንድሕር መጺኡ፣ ከመይ ጌርኩም ኢኹም ተቕንዕዎ? ብፍቕሪ እንዳቕናዕካሲ ግን ንርእስኻ ከዓ እንታይ እንዳገበርካ ይብል ኣሎ? እንዳተጠንቀቃ ብፍቕሪ ኣቕንዕዎ። ካብ ፍቕሪ ዝወፀ ኣይኮነን። ፍቕሪ ወሳኒ እዩ። ዝኾነ ይኹን ነገር ይጋገ ብፍቕሪ ክነቕንዖ እዚ ፍቓድ ኣምላኽ እዩ። ሉቃስ 10:26፣ ንሱ ኸዓ ኣብ ሕጊ እንታይ ተጻሒፉ ኣሎ? ከመይሲ ተንብብ ኣለኻ በሎ። ንሱ ኸዓ እግዚኣብሔር ኣምላኽካ ብምሉእ ልብኻን ብኹሉ ነፍስኻን ብኹሉ ሓይልኻን ብኹሉ ሓሳብካን ኣፍቅሮ፣ ንብጻይካ ድማ ከም ነፍስኻ ኣፍቅሮ ኢሉ እንታይ ገበረሉ ይብለና? መለሰሉ። ስለዚ እዚ እዩ እግዚኣብሔር ዝደሊ። ፍቕሪ ዘለዎ ኣገልግሎት እንድሕር ኮይኑ እግዚኣብሔር ዝሕጎሰሉ ኣገልግሎት እዩ። ሻውዓይ ነጥበይ እንታይ ኢና ንርኢ? ብእምነት እዩ። ኣብ ካልኣይ ጢሞቴዎስ 1:12፣ ብምኽንያት እውን እዚ ሓሳር እዚ ዝጸግብ ዘለኹ፣ ግናኸ ብመን ከም ዝኣመንኩ እፈልጥ እየ። ነቲ ገንዘብ ሕድሪ እውን ክሳዕ እታ መዓልቲ እቲኣ ምሕላው ከም ዝከኣሎ ተረዲኤ ኣለኹ እሞ ኣይሓፍርን እየ። ጳውሎስ እዩ ዝዛረብ ዘሎ። ብምኽንያቱ እውን እዚ ሓሳረ መከራ እዚ ዝጸግብ ዘለኹ ብዛዕባ እቲ ኣገልግሎት እዩ። ኣገልግሎት ናይ ርእሱ ዝኾነ ሓሳረ መከራ ኣለዎ። ግናኸ ብመን ከም ዝኣመንኩ እፈልጥ እየ። ነቲ ገንዘብ ሕድሪ እውን ክሳዕ እታ መዓልቲ እቲኣ ምሕላው ከም ዝከኣሎ ተረዲኤዮ ኣለኹ እሞ ኣይሓፍርን እየ። እግዚኣብሔር ኣምላኽ ይባረክ። ስለዚ እዚ ኣገዳሲ ነገር ኣብ ህይወትና እንታይ እንድሕልኩም፣ ቀዳማይ ኣዘራርባና፣ ኣብ ቅድሚ እግዚኣብሔር ኣዘራርባና ትኽክል ንጎይታ ዘኽብር ክኸውን ይግብኦ። ብናብራና፣ እንደገና ኸዓ ኣብ ቤት ኣምላኽ ኣገባብ ክንፈልጥ ከም ዝግብኣና፣ ከምኡ ኸዓ ንጽህናን ቅድስናን ኣብ ቤተ ክርስቲያን ኣብ ኩሉ ኣርኣያ ክንከውን ከም ዝግብኣና፣ ብፍቕሪ እውን ኣርኣያ ክንከውን ከም ዝግብኣና፣ ብእምነት እውን ኣርኣያ ክንከውን ከም ዝግብኣና፣ ጳውሎስ ንጢሞቴዎስ ሓደ ኣገልጋሊ ክኾኖ ዝግብኦ እንዳገበረ ንቲቶን ንጢሞቴዎስን ክሃንጾምን ክመኽሮምን ከሎ ኢና እንርኢ። ስለዚ እዚኦም ኣገደስቲ ነገራት እዮም። ዝኾነ ነገር ክትሰርሑ ከለኹም ግን መሳርሒ ወሳኒ እዩ፣ ኣገዳሲ እዩ። ብሎን እኳ ክትፈትሕዋ እንድሕር ኮንኩም ሲ እንታይ ተድልየኩም? ካቻቢተ ተድልየኩም። ካቻቢተ እንድሕር ዘየላ ኮይና ሲ ብጣዕሚ እያ ንኽትፈትሕዋ ትጽገሙ ዝኾነት ነገር። ስለዚ ኣብ ዝኾነ ይኹን ነገር ዕንጨይቲ ክትቆርጹ እንድሕር ደሊኹም እታ ቀንዲ ተድልየኩም ነገር መጋዝ ወይ ከዓ ፋስ እያ ተድልየኩም። ብዘይ መጋዝን ብዘይ ፋስን ዕንጨይቲ ክትቆርጹ ይትኽእሉን ኢኹም። ዝኾነ ነገር ክንገብር ኣጸጋሚ እዩ። እንተፈተናዮ እውን ይኸብደና ማለት እዩ። ክነገልግል ከለና ከዓ ኣገደስቲ ነገር ዝኾነ ኣሎ። ሰለስተ ኣገደስቲ ነጥብታት ኣለዋ መሳርሒ ዝኾናና። ብዘይ እዚአን መሳርሒ እዚአን ክነገልግል ኣይንኽእልን ኢና። ክተገልግል እንድሕር ኮንካ፣ ኣብ ኣገልግሎትካ ውፅኢታዊ ክትከውን፣ ናይ ብሓቂ ኣገልጋሊ ኮንካ፣ ንእግዚኣብሔር ዘኽብር ኣገልግሎት ክተገልግል እንድሕር ኮንካ፣ ሰለስተ ነጥብታት የድልየካ ኣብ ህይወትካ። እቲ ቀዳማይ ጸሎት እዩ። ጸሎት ኣገደሲ ነገር እዩ። መንፈሳዊ ነገር ኩሉ 75፣ 80% ዝስራሕ ብጸሎት እዩ። ኣብ ጸሎት እዩ ዝስራሕ። ዝኾነ ይኹን ነገር ዝስራሕ ኣብ ቤት ኣምላኽ ቅድም ክቕድም ዘለዎ ጸሎት እዩ። ኣብ ጸሎት፣ ብጸሎት ዝተገብረ ነገር ኩሉ ነገር እንዳሰለጠ እዩ ዝመጽእ። ስለዚ እግዚኣብሔር እዚ እዩ ዝደሊ። ኣብ ማቴዎስ ምዕራፍ 7 ከምዚ ዝብል ኣሎ፣ ካብ 7 ስጋዕ 8። ማቴዎስ 7 ካብ 7፣ "ዝለመነ ይቕበል እዩ፣ ዝደለየ ድማ ይረክብ፣ ማዕጾ ኳሕኳሕ ንዘበለ እውን እንታይ ይግበረሉ? ይኽፈተሉ እዩ እሞ፣ ለምኑ ይወሃበኩም፣ ድለዩ ትረኽቡ፣ ማዕጾ ኳሕኳሕ ኣብሉ እንታይ ክኾነልኩም እዩ? ክኽፈተልኩም እዩ።" ጎይታ እዩ። ዝደለየ ይረክብ እዩ። ስለዚ ኳሕኳሕ ኣብል፣ ክኽፈተልካ እዩ። ስለዚ ተስፋ ቃል ሂቡና እዩ። ስለዚ ኣብ ኣገልግሎት ድማ እዚ ክንጽሊ ከለና፣ እዚ ክንገብር ከለና ኣብ እግዚኣብሔር፣ እዚ እዩ ዝኽፈል። ምኽንያቱ እቲ ስራሕ ምስ መናፍስቲ እከይን ምስ ጸልማት ገዛእትን ስለ ዝኾነ፣ እቲ ዝኾነ ይኹን ኣገልግሎት ዝግበር ምጽራይ ገዛ እውን እኳ እንተኾነትሲ፣ እግዚኣብሔር በቃ ከም ኣገልግሎት ጌርና እንዳጸለናላ ንዓኣ ክንገብሮ ከለና ኣብ ቅድሚ እግዚኣብሔር፣ ብሉጽ ዝኾነ ኣገልግሎት ዝኸውን እዚ እዩ። ስለዚ እቲ ቀንዲ ነገር ጸሎት የድልዮ እዩ ኣገልግሎት። ካልእ ስራሕ ስቕ ኢልኩም ክትሰርሕዎ ትኽእሉ ኢኹም። ንስራሕኩም ክትከዱ ከለኹም፣ ናይ ስራሕ ኮነ፣ መብዛሕትና እኳ ንስራሕና እውን ንጽሊ ኢና። ኣብቲ ዓለማዊ ስራሕና ከማን ንጽሊ ኢና። ንሱ ከማን ብጸሎት እዩ ዝግበር። ነገር ግን ክንደየናይ መንፈሳዊ ስራሕ ደኣ ብምንታይ ዘይግበር? ብጸሎት። ምኽንያቱም ጸሎት እቲ ኣገዳሲ ኣድማዓይ ነገር እዩ። እንተዘይኮነ ናይ ክእለት ነገር እዩ ዝኸውን። መንፈሳዊ ነገር ከኣ ኣብ ክእለት ተመርኪዝና እንገብሮ ነገር ኣይኮነን። ስለዚ እንታይ ይብል? ኣብ ኢሳያስ ምዕራፍ 62 ከምዚ ይብል፣ "ወ የሩሳሌም፣ ኣብ ልዕሊ ቀጽርኺ ሓለውቲ ኣቒመ ኣለኹ፣ ለይትን መዓልትን ከኣ ስቕ ኣይክብሉን እዮም። ኣቱም ንእግዚኣብሔር እተዘክርዎ ኣይትዕረፉ፣ ንየሩሳሌም ክሳዕ ዘጽንዓ፣ ኣብ ምድሪ እውን መመስገኒ ክሳዕ ዝገብራ ኣይተዕርፍዎ።" ሃሌሉያ። ስለዚ እንታይ እዩ ዝብል ዘሎ? እግዚኣብሔር ጸለይቲ እዩ ዝደሊ። ማንም ሰብ፣ ኣነ ዝግርም ዝብለኒ፣ ኣገልጋልቲ እንድሕር ኮይና ኣብ ምንታይ ኢና ንርከብ መስለኩም? ኣብ ጸሎት ኢና ንርከብ። ኣብ ጸሎት ክርከብ፣ ምኽንያቱ እቲ ዝዓበየ ስራሕ ኣበይ ዝውዳእ እንድሕር ኢልኩምኒ፣ ኣብ ጸሎት እዩ። ጸሎት ኣገዳሲ እዩ። ምኽንያቱ እግዚኣብሔር ይብል ኣሎ፣ በቲ ነቢ ገይሩ፣ ስጋዕ ንየሩሳሌም መመስገኒ ዝገብራሲ እንታይ ኣይትግበርዎ እዩ? ኣይተዕርፍዎ። ክተዕርፉ የብልኩምን። ክትጽልዩ ኣለኩም። እግዚኣብሔር ናብቲ ዝብጻሕ ነገር ስጋዕ ዘብጽሕሲ ብጸሎት ኣብ ቅድሚ እግዚኣብሔር ክንተግህ ከም ዘለና እዩ ቃል ኣምላኽ ዝነግረና። ኣብ ካልኣይ ዜና ምዕራፍ 32 ቁጽሪ 20 ኸኣ ጸላኢ ምስ መጾ ሕዝቅያስ፣ ጸላኢ ምስ ኣጥቅዖ፣ ምስ ተጨነቐ፣ ምኽንያቱ ኣዋጣዊትሉ፣ "እዚ ሕዝቅያስ ዝበሃል ኣየስሕትኩም፣ ኣያታልልኩም፣ ካባና ዘድሕነኩም መን እዩ? ንሕና ገዘፍቲ ሰራዊት ኢና፣ እስኪ እንታይ ክትኮኑ ኢኹም?" እንዳበለ ብጣዕሚ ዘፈራርህ ሰራዊት ንመን መጺዎ? ምስ መጸ እንታይ ኢሉ? ንሳቶም ከኣ እንታይ ገይሮም? ከምዚ ኢሎም ጸልዮም። ቁጽሪ 6፣ 62:6፣ "ወ የሩሳሌም"፣ ካልኣይ ዜና 32:20፣ ቁጽሪ 2፣ ንጉስ ሕዝቅያስን ነቢ ኢሳያስ ወዲ ኣሞጽን ግና ብዛዕባ እዚ ነገር እዚ ጸለዩ፣ ናብ ሰማይ እውን እንታይ ትገበሩ? ተማህለሉ። እግዚኣብሔር ኣምላኽ ይባረክ። ምኽንያቱ ኩሉ ምስ ጨነቖም፣ ጸላኢ ምስ ኣጻበበሎም፣ ተኸቢቦም ምስ ጨነቑሲ፣ እቲ ነቢይ መጺኡ፣ እቲ ንጉስ መጺኡ፣ ኩሎም መጺኦም እንታይ ገይሮም? ናብ እግዚኣብሔር ኣምላኾም እንታይ ገይሮም? ተማህሊሎም። ተማህሊሎም። ምህለላ ሕጂ እንታይ እዩ? ኢንቴንሲቭ። ኣንታ ኣምላኽ፣ እግዚኣብሔር ኣምላኽ ምህለላ እዩ። ምህለላ እዩ። ምህለላ እዩ። ስጋዕ ሓደ ነገር ዝኸውን፣ ስጋዕ ጸላኢ ሓደ ነገር ዝሰዓርሲ ተማህሊሎም። ሽዑ እንተ ረኣኻሲ እግዚኣብሔር ኣምላኽካ ንዓቶም እንታይ ኣልዒሉ ኣሎ? ድብቕ ኣልዒሉ፣ ገለታት ኣልዒሉስ ንዕኦም እንታይ ገይርዎም? ከም ዝሰዓሩ ገይርዎም። ሰራዊት ብምሉኡ ብመዘምራን ክሰዓር ከሎ ኢና ንርኢ፣ ብምስጋና ክሰዓር ከሎ ኢና ንርኢ። ስለዚ ጸሎት እቲ ኣገዳሲ ነገር እዩ። እቲ ካልኣይ ቃል ኣምላኽ እዩ። ቃል ዘይሓዘ ሰብ ከገልግል ብጣዕሚ ኣሸጋሪ እዩ። ቃል ቀንዲ መሳርሒ ናይ ኣገልግሎት እዩ። ብዙሓት ሰባት ከገልግሉ ይደልዩ፣ ወይ ከዓ ጻውዒት ኣለና ይብሉ። ኣነ ወንጌላዊ እየ፣ ኣነ ከምዚ ተጸዊዐ ኣለኹ፣ ኣነ መጋቢ እየ፣ ኣነ ነቢ እየ። ዝተፈላለየ ጸጋ ክህሉ ይኽእል እዩ። እታ ዓባይ ነገር ብርግጽ እንድሕር ደኣ ወጺኡ፣ ቃል እንድሕር ደኣ ዘየለ ኮይኑ ሸጋሪ ነገር። ስለዚ ቃል ኣብ ዝኾነ ይኹን ነገር ኣገዳሲ። ጸሎትን ቃል ኣምላኽን እቶም ኣገደስቲ ነገራት እዮም። ከምዚ ይብል ኣብ ማቴዎስ 7:24፣ ነዚ ነገረይ ሰሚዑ ዝገብሮ ኩሉ ቤቱ ኣብ ከውሒ ዝሰርሐ ብልሂ ሰብኣይ ይመስል። ንምንታይ? ነቲ ቃለይ ሰሚዑሲ እንታይ ዝገብሮ? ዝገብሮ እዩ። ነቲ ቃሉ ሰሚዑ ዘይገብሮ ኸ? ኣብቲ ቃል ዘይነብር ከ? ቤቱ ኣብ ምንታይ ዝሰርሐ እዩ ዝመስል? ኣብ ሑጻ እዩ። ስለዚ ቃል ኣምላኽና ብትኽክል እዩ ዝመስል። ናይ ህይወትና ተግባር ይደሊ እዩ። ስለዚ ክነገልግሎ እንድሕር ኮይንና፣ እቲ ናይ ህይወትና ነገር ኣገዳሲ ከም ዝኾነ እዩ ኣብ ቃል ኣምላኽ ደጋጊሙ ዝዛረበና። ስለዚ ነቲ ቃል ምፍላጥ ምስ ፈለጥና ኢና ንዕኡ ኸዓ እንእዘዞ። ስለዚ ከምዚ ይብል ኣብ ቀዳማይ ነገስት 13:1 እውን ከምዚ ዝብል ቃል ኣሎ። ዮርብዓም ክዓጥን ኣብ መሰውኢ ደው ኢሉ ከሎ ድማ፣ እንሆ ናይ ኣምላኽ ሰብ ብቓል እግዚኣብሔር ካብ ይሁዳ ናብ ቤትኤል መጸ። ካብ ይሁዳ ናበይ መጸ? ብምንታይ መጸ ኢሉ? ብቓል ኣምላኽ ሒዙ። ቃል ኣምላኽ እንድሕር ሒዝካ፣ ኣታ መሰውኢ ምስ በሎ ጭድድ፣ ኣታ ከምዚ ምስ በለ፣ ቃል ኣምላኽ ዝሓዘ ሰብ ኣስላጣይ። ቃል ኣምላኽ ዝተመልአ ሰብ ሓይሊ ኣለዎ። ቃል ኣምላኽ ዘለዎ ሰብ ኣብ ዝኾነ ይኹን ነገራት፣ ምኽንያቱ ስራሕ ኣይኮንና ንሰርሕ። ኣገልግሎት ማለት ሲ ከምዚ ናይ ዓለም ስራሕ ምድርጃው ኣይኮነን። ኣገልግሎት ብመንፈስ ኮንካ፣ ብቓል ኣምላኽ ኮንካ፣ ብመንፈስ ቅዱስ ተመሊእካ ንእግዚኣብሔር ተገልግሎ ኣገልግሎት። ስለዚ ነዚ እዩ ቃል ኣምላኽ። ምኽንያቱ ጎይታ የሱስ ክርስቶስ እንታይ ኢሎም ክሓትዎ ከለዉ ሲ፣ ሰዱቃውያን መጺኦም ሲ፣ ኣንታ ጎይታ ኢሎም፣ እወ፣ ምኽንያቱ እቲኦም ኣብ መንግስተ ሰማያት ትንሳኤ፣ እቲኦም ብትንሳኤ ዝኣምኑ እዮም፣ እቲኦም ብትንሳኤ ዘይኣምኑ እዮም። ስለዚ ክኸስዎ፣ ክሓትዎ ኢሎም ምስ መጹ ሲ፣ ሓደ ሰብኣይ ነይሩ፣ ሰበይቲ ተመርዕዩ፣ ደሓር ንሳ ኸዓ፣ ንሱ ኸዓ መይቱ። ምኽንያቱ ከም ኣይሁድ ባህሊ ኸዓ እቲ ንእሽተይ ሓዉ ኸዓ ተመርዕዋ፣ ንሱ ኸዓ መይቱ። እዚ ኸዓ፣ እቲ ካልኣይ ኸዓ መይቱ። እቲ ሳልሳይ፣ ከምኡ እንዳበለ ክንደይ መይቶም ኢልዎም? ሓሙሽተ። ሓሙሽተ ሰባት። ደሓር ኣብ መጨረሻ ሲ፣ ኣብ መንግስተ ሰማይ ሲ ንመኒኦም እያ ትኸውን? እንታይ ኢልዎም? ቃል ኣምላኽን ሓይሉን ኣይትፈልጡን ኢኹም እሞ እንታይ ትገብሩ? ትስሕቱ። ቃል ኣምላኽ እንድሕር ዘይፈልጥካ እንታይ ኢኻ ትኸውን? ትስሕት። ቃል ኣምላኽ ዘይፈልጥ ሰብ ሰሓታይ እዩ ዝኸውን። ስለዚ ቃል ኣምላኽን ሓይሉን ኣይትፈልጡን ኢኹም እሞ እንታይ ትገብሩ ኣለኹም ኢልዎም? ትስሕቱ። ስለዚ እግዚኣብሔር እንታይ ይህቡና እንተኢልኩም ቃሉ ይህቡና። ቃሉ ክነንብብ፣ ቃሉ ክንምላእ፣ ኣብ ቃሉ ዘለና ነገር ክነተኩር እንድሕር ክኢልና፣ ቃል ሒዝና እንድሕር ወፂና ኩሉ ግዜ ኣድማዕቲ ኢና ንኸውን። ስለዚ ቃል ኣምላኽ እቲ ኣገዳሲ ነገር እዩ። ዘረባይ እንዳወዳእኩ እየ። ሳልሳይ እቲ መሳርሒ መንፈስ ቅዱስ እዩ። መንፈስ ቅዱስ ግብረ ሐዋርያ ምዕራፍ 10:38 ማለት ብዛዕባ የሱስ እዩ። ግብረ ሐዋርያ 10:38 የሱስ እቲ ቀንዲ ኣብነትና እዩ ንኣገልግሎት። እንታይ ይብል? ማለት ብዛዕባ የሱስ በዓል ናዝሬት፣ የሱስ በዓል ናዝሬት ኣምላኽ ብመንፈስ ቅዱስን ብሓይልን እንታይ ከም ዝገበሮ? ከም ዝቐብኦ፣ ኣምላኽ ምስኡ ስለ ዝኾነ ድማ እናዞረ ጽቡቕ ከም ዝገበረ፣ ነቶም ሰይጣን ዝኣሰሮም ኩሎም ከኣ ከም ዘሕወየ ንስኻትኩም ትፈልጡ ኢኹም። እግዚኣብሔር ኣምላኽ ይባረክ። ስለዚ ጎይታ የሱስ ክርስቶስ ኣብዛ ምድሪ እዚኣ ክነብር ከሎ ብመንፈስ ቅዱስን ብሓይልን እዩ ዝብል። ኣገልግሎቱ ብምንታይ ብምንታይ ነይሩ? ብመንፈስ ቅዱስን ብሓይልን እዩ ነይሩ። ስለዚ እዚ ኣገዳሲ ነገር እዩ። ነዚ እዩ ኣብ መጽሓፍ ቅዱስና ምልኣት መንፈስ ቅዱስ ኣብ ኣገልግሎት ብጣዕሚ ኣገዳሲ ዝኾነ። ምኽንያቱ እቲ ኣገልግሎት ብመንፈስ ስለ ዝኾነ። ምልኣት መንፈስ ቅዱስ ንኽነገልግል መንፈሳዊ ነገር እዩ፣ እነገልግሎ ኸዓ ብመንፈስ እዩ። ስለዚ ድላይና ንስራሕ ምልኣት መንፈስ ቅዱስ ኣገዳሲ እዩ። ምኽንያቱም እቲ ስራሕ መንፈሳዊ ምስ መናፍስቲ እከይ እትገብሮ ነገር እዩ። ከምኡ ክብለና ከሎ ነዚ መረጋገጺ ዝኾነና ካልኣይ ጥቕሲ ክህበኩም። ኩላትኩም ስምዑኒ። ኣብ ዘካርያስ ምዕራፍ 4፣ 6ን 7ን ኩላትኩም እትፈልጥዎ ኢኹም። ከምዚ ዝብል እዩ። ብዛዕባ ዘካርያስ ዝተዛረበ እዩ። ሽዑ ንሱ መሊሱ፣ እቲ ንዘሩባቤል ዝኸውን ቃል እግዚኣብሔር እዚ እዩ ምስ በለ እዩ፣ ብመንፈሰይ እምበር ብኽእለትን ብሓይልን ኣይኮነን። ብምንታይ? ብመንፈሰይ እምበር ብምንታይ ኣይኮነን እዩ? ብኽእለትን ብሓይልን ኣይኮነን። ስለዚ ኣገልግሎት ብመንፈስ ኣምላኽ እዩ ዝግልገል። ኣገልግሎት ኣብ መንፈስ ኣምላኽ ኮንካ ኢኻ ትግልገል። ኣታ ዓቢ ኸረን ኣብ ቅድሚ ዘሩባቤል መን ኢኻ? እንታይ ክትከውን ኢኻ? ጎልጎል ክትከውን ኢኻ። ሃሌሉያ፣ ኣሜን። ስለዚ ብምንታይ እንድሕር ኢልኩምኒ፣ እዚ ግን ኣይ ብሓይልን ኣይ ክእለትን ብምንታይ ኢልዎ? ብመንፈስ እዩ። ምኽንያቱም ክተገልግሉ ከለኹም ብዙሓት ዓበይቲ ኣኽራናት ጠጠው ዝብሉ ኣለዉ። ኣብ ኣገልግሎት ክነገልግል ከለና ኩሉ ግዜ ዓራት ብዓራት ኮይኑ ኩሉ ጥዒሙና ስሙዝ ኮይኑ እንኸደሉ ነገር ኣይኮነን። ንምንታይ እንድሕር ኢልኩም ዕንቅፋት ይመጽእ፣ ተቃውሞ ይመጽእ፣ ዝተፈላለየ ነገር፣ ሰባት ኣእምሮኦም ኣባላሽዩ ካልእ ሓሳብ ብዛዕባኹም ክሕዙ ገብሮም ዝተፈላለየ ነገር ኣሎ። ነዚ ነገር ኩሉ ግን እቶም ሰባት ኣይኮኑ። መን እዮም እቶም ሰባት? ምስቶም ሰባት ዋላ ሓንቲ ስቱን የብሉ። መን እዩ እንድሕር ኢልኩምኒ ተሓታታይ ጸላኢ። ነዚ ነገር እዚ እነፍርሰሉ መገዲ ግን ብምንታይ እንድሕር ኢልኩምኒ? መንፈስ ቅዱስ። ስለዚ እዚኦም ኣገደስቲ ነገራት እዮም። እግዚኣብሔር ኣምላኽ ይባረኽ። ስለዚ መሳርሒ የድልየና እዩ። እቶም መሳርሒ ከዓ ጸሎትን ቃል ኣምላኽን እንታይ? መንፈስ ቅዱስን እዩ። እግዚኣብሔር ኣምላኽ ይባረኽ። ሓንቲ ግራፍ ከርእየኩም እየ። እግዚኣብሔር ይመስገን። ሽዑ በዚኣ ክንውድእ ኢና። ሓጻር እያ። እግዚኣብሔር ኣምላኽ ዝተመስገነ ይኹን። እንታይ እንድሕር ኢልኩምኒ ኣብ ክልተ እዮም። ኩሉ ግዜ ዓንተው ክንመሃር ጸኒሕና ምስ ኣሕዋትና፣ ኣብ ቤተ ክርስቲያን ክንደይ ሰባት ኣለዉ ኢልና? እቶም ዝተማሃሩ ሰለስተ ሰባት። እንታይ እንታይ? ፍጥረታዊ ኣሎ፣ መንፈሳዊ ኣሎ፣ ስጋዊ ኣሎ ኢልና። ስለዚ ጎይታ ግን ንዓና እንታይ ዝደልየና ኢልና? መንፈሳውያን ክንከውን እዩ። ኣብ ኣገልግሎት ከዓ ክልተ ዓይነት ኣሎ። ስጋዊ ኣገልግሎት ኣሎ፣ ካልኣይ ከዓ መንፈሳዊ። ሕጂ ኣብቲ ዝተምሃርናዮ እንድሕር ደኣ ኢልና፣ እንታይ ኢልና? እቲ ስጋዊ በቲ ቀይሕ ተጻሒፉ ዘሎ እዩ፣ እቲ መንፈሳዊ ከዓ ኣብዚ ዘሎ እዩ። እቲ ስጋዊ ኣገልግሎትና ሓደ ኣብ ነፍሱ እዩ ዝተኣማመን፣ ኣብቲ ክእለቱ፣ ኣብቲ ኩነታቱ እዩ ዝተኣማመን። እቲ ግን ኣብ ኣምላኽ ዝእመን፣ ኣብ ኣምላኽ ናይ ምእማን ባህሪ ኣለዎ። ሕማቕ ነገር ይምጻእ፣ ከቢድ ነገር ይምጻእ፣ ኣብ ኣምላኽ እዩ ዝእመን። እቲ ክልተ፣ እቲ ካልኣይ፣ እቲ ስጋዊ ኣገልጋሊ ምስ ሰብ ምፍላጥ እዩ ደስ ዝብሎ። ኦ፣ ናብ ፓስተር እገለ እኮ ፈልጦ እየ፣ ንኣገልጋሊ እገለ እኮ ፈልጦ እየ። ምስ ኣገልገልትን ምስ ኩነታትን ናይ ምፍላጥ ባህሪ እዩ ዘለዎ። እቲ ካልኣይ ከዓ ምስ ኣምላኽ ምፍላጥ እዩ ዝደሊ፣ ንኣምላኽ ክፈልጥ እዩ ዝደሊ። ናይ ኣምላኽ ኩሉ ግዜ ለይትን ቀትርን ኣምላኽ ክፈልጥ ጽምኣት ኣለዎ። ኩሉ ኩነታቱ ከዓ ምስ ኣምላኽ ዲፕ ናይ ምፍላጥ ነገር እዩ ዝገብር። እቲ ራብዓይ ተመናያ እዩ። ማለት ኣብ ውሽጡ ሃረርታ ኣለዎ። ከምቲ ሰይጣንሲ ኩሉ ግዜ ሓሳቡ እንድዩ ዘገልግል። እንታይ ኢልና? ሰይጣንሲ ነየናይ ተመንዩ? ነቲ ላዕለዋይ ቦታ ኣይኮነን ድዩ? ኩሉ ግዜ ተመናያ እዩ። ቦታ ይምነ፣ ስልጣን ይምነ፣ ክኽበር ይደሊ፣ ሰባት ከኽብርዎ ደልዩ፣ ቅድሚት ኮፍ ክብል ይደሊ። እዚ እዩ ባህሪኡ። እንድሕር ኢልና፣ ንምንታይ እንድሕር ኢልና፣ ኣብ ልዕሊ ሰባት እንታይ ንክኸውን እዩ? እቲ ስእሊ ክንሪኦ ኣለና። ክስልጥን እዩ። ምኽንያቱ እንታይ እዩ? ከምኡ እዩ። እቲ ሓደ ከ እንታይ እዩ? ፍቓድ ኣምላኽ እዩ ክፈልጥ ዝደሊ። ዋጋ ዘኽፍሎ እኳ እንተኾነ እንታይ ክገብር ዝደሊ? ፍቓድ ኣምላኽ ክፈልጥ። በቃ ጎይታሲ ፈትዩ ድዩ? ፈቒዱ ድዩ? ኢሉ ፍቓድ ኣምላኽ ይደሊ። እቲ ቀልጢፉ ይውስን፣ እዚ ኸዓ ፍቓድ ኣምላኽ ይደሊ። ይቕሬታ፣ ራብዓይ እቲ ይምነ፣ ራብዓይ ከኣ እዚ ኸኣ ነፍሱ እንታይ ዝገበረ እዩ? ዝቐበጸ እዩ። ማንም ወዲ መዝመረይ ክኸውን ዝደሊ ሲ እንታይ ይግበር እዩ? ርእሱ ይቕበጽ። ምኽንያቱ ርእሱ ዘይቀበጸስ ንጎይታ ክኸውን ኣይክእልን እዩ። ሓምሻይ፣ እዚ ንኻልኦት ናይ ምእዛዝ እንታይ ኣለዎ? በቃ ክእዝዝ እዩ ዝደሊ። ኣዛዚ ክኸውን ናይ ምእዛዝ ባህሪ ኣለዎ። እቲ ካልኣይ ከዓ ንመን ክእዘዝ እዩ ዝደሊ? ናይ ኣምላኽ ምእዛዝ ባህሪ እዩ ዘለዎ። ንኣምላኽ ክእዘዝ እዩ ዝደሊ። እቲ ንጥቕሚ ርእሱ ናይ ምጉያይ ባህሪ ኣለዎ ስጋዊ ኣገልጋሊ። መንፈሳዊ ኣገልጋሊ ከዓ ናይ ኣምላኽን ናይ ሰብን ነገር እዩ ዘቐድም። ንኣምላኽ ነገር ከቐድም ኢኻ ትሪኦ። ስለዚ ንርእሱ ዝጎድኦ እኳ ክኸውን ይኽእል እዩ። ንገዛ ርእስኻ ዝጎድኣካ ክኸውን ይኽእል እዩ። ካብ ዘውርደካ ነገር፣ ትኸስሮ ነገር ክኸውን ይኽእል እዩ። ዋጋ ዘኽፍለካ ክኸውን ይኽእል ነገር እዩ። ዝሓለፈ ግዜ ነብል ነርና። ሓንቲ ሰበይቲ እዚ ጎይታ ጸዊዕዋ ኣብ ቤጌጌ ሓደ ኣገልጋሊ ሚስዮናዊ ኮይኑ ናበይ ተጸዊዐ ኢሉ ከይዱ ኢሉና ትማሊ ሓውና ንኣፍጋኒስታን። ናበይ? ንኣፍጋኒስታን። መን ጸዊዑኒ ኢሉ? እግዚኣብሔር ንኣፍጋኒስታን ሲ እንታይ ገይሩኒ ኢሉ እዩ? ጸዊዑኒ ኢሉ። ስለዚ ኣብ ኣፍጋኒስታን ሲ ወንጌል ክሰብኽ ጥዑም ዶ መስለኩም? ምመረጽናዮ ዶ ኣነ ንስኻትኩምን? ነዚ ውሳኔ ንኽትወስን እንድሕር ኮንካ ሲ ነፍስኻ እንታይ ክትገብር ኣለካ ማለት እዩ? ኣነ ንስኹም ነፍስና እንተዘይቀቢጽና ከመይ ጌርና ናብኡ ንኸይድ? ምኽንያቱ ሓደ ምቾት የለን። ውዑይ ማይ ከማን ኣይንሕጸብን ኢና። ጽቡቕ ነገር ኣይንረክብን ኢና። ዝኾነ ልክሱስ ነገር እንሪኦ ነገር የብልና። ካልእ ከዓ ዕለት ዕለት ቡምባ ዝትኮሶ እዩ። ምፍንጃር፣ ሞት ኣብ ጥቓ ሞት ዘሎ ኩነታት እዩ። ኣብዚ ኩነታት እዚ ወንጌል ዝሰብኽ ሲ ርእሱ ዝቐበፀ እንተዘይኮይኑስ ቀሊል ነገር ኣይኮነን። ስለዚ እዚ ወንጌል ኣገልጋሊ ክንብል ከለና እዚ እዩ። ስለዚ እዚ ንነፍሱ ዝቐበፀ እዩ። ናይ ካልኦት ምእዛዝ ወልፊ ኣለዎ። እቲ ከዓ ንኣምላኽ ናይ ምእዛዝ ባህሪ ኣለዎ። ሻድሻይ እቲ ንጥቕሚ ርእሱ ይጓየ። እዚ ከዓ ንናይ ኣምላኽን ናይ ሰብን ነገር የጠምቕ። ሻውዓይ ኣብ ክእለቱ ይውከል። እዚ ከዓ ኣብ ኣምላኽ ይውከል። ከምዚ ዝበልናዮ ብመንፈሰይ እምበር ብክእለትን ብሓይልን ኣይኮነን። ኣብቲ ናትና ኩነታት ኣይኮነን። ኣብቲ ናትና ክእለት ኣይኮነን። ምኽንያቱም ኣገልግሎት ጻውዒት እዩ። ካብ ጸጋ ዝመጽእ ነገር እዩ። ጸጋ እዩ ዝገብሮ። እንተዘይኮይኑ ነይሩ ሲ ነዞም ዓበይቲ ሰባት ብትምህርቲ ካባና ዝበልጹና፣ ብፍልጠት ካባና ንዝበልጹ፣ ብብዙሕ ነገር ካባና ንዝበልጹ ሲ ወንጌል ክንምህር ኣይምበቃዕናን ንሕና። ብምንታይ ስለ ዝኾነ ግን? ብመንፈስ ስለ ዝኾነ። እዚ እንታይ እዩ ዝደሊ እንድሕር ኢልና ክሕጸብ እዩ ዝደሊ። ሰባት እንታይ እዮም ዝገብርዎ ዘለዉ እዚ? እ? ይሕጸብ ኣሎ። ጎይታ የሱስ ክርስቶስ ከዓ እንታይ ገይሩ? ንሃዋርያት ኩሎም እንታይ ገይርዎም? እግሮም ይሓጺብዎም። ገሪምዎም እዩ ሃዋርያት። ብጣዕሚ እዩ ገሪምዎም። ምኽንያቱ መን እዩ ዝሓጽብ ኢሎም እንዳተጸበዩ ከለዉ ጨርቆ ሒዙ መጺኡ ወሪዱ ናይ ነፍሲ ወከፍ እግሪ ሓጺቡ። እምበኣር ኣነ ከዓ እንታይ ገዲፈልኩም ኣለኹ ኢሉ? ኣብነት ገዲፈልኩም ኣለኹ። ከምዚ ከዓ ግበሩ። ከመይ ኢና ንተሓጻጸብ እንድሕር ኢልኩም ሎሚ እግርና ጥራሕ ኣይኮናን ሕማቕ ነገርና ብዙሕ ጥዑማት ኣይኮናን። ኩላትና ርስሓት ከም ዘለና ትፈልጡ ዶ? ኣይኮነን ድዩ? ኩላትና ኢና ርስሓት ዘለና። ካባይ ጀሚርኩም ርስሓት ኣለና፣ ኩላትና ርስሓት ኣለና። ክንጸሪ እንድሕር ኮይንና ግን እቲ ሓደ ንሓዉ ክሓጽቦ እንድሕር ኮይኑ፣ እቲ ሓደ ንሓዉ ትሒቱ እንድሕር ደኣ ሓጺብዎ ግን ኩላትና ኢና ንነጽህ። እግዚኣብሔር ኣምላኽ ይባረክ። ስለዚ ትሕትና እቲ ኣገዳሲ ነገር እዩ። ኣገዳሲ ነገር ስለ ዝኾነ ጎይታ የሱስ ክርስቶስ ኣብነት ዝገደፈልና ከዓ እዚ እዩ። ስለዚ ክነገልግል እንድሕር ኮይንና በቲ መንፈሳዊ ካራክተር እንተኸይድና ኢና ክነገልግል ንኽእል። ስለዚ ኣገልጋሊ ክንብል ከለና፣ ኣገልጋሊ እንታይ እዩ ክንብል ከለና ክልተ ባህርያት ኢና ርኢና፣ ስጋዊ ባህርን መንፈሳዊ ባህርን። ስጋዊ ኣገልጋሊ ከም ዘሎ መንፈሳዊ ኣገልጋሊ ኣሎ። መንፈሳዊ ኣገልጋሊ ቅድም ቀዳድም ብመንፈስ ቅዱስ ዝተመልአ፣ ርእሱ ዝቐበፀ፣ ንናይ እግዚኣብሔር ነገር ዘቐደመ ከም ዝኾነ ከም ቃል ኣምላኽ መሰረት ርኢና። ከምኡ ከዓ እዚ ከዓ ኣብ ገዛ ርእሱ ዝተወከለ ምዃኑ ርኢና። እዝን እዚ ንኩሉ ኩነታት ግን ንመን እንድሕልና? ንኩላትና። ኩላትና ኢና ኣገልገልቲ፣ ቃል ኣምላኽ ከዓ ንኩላትና። እግዚኣብሔር ኣምላኽ ይባረክ። ስለዚ ከመይ ንኸውን እንድሕልካ፣ መን እዩ ዘዕርየና እንድሕልኩም ቃል ኣምላኽ እዩ ዘዕርየና። ቃል ኣምላኽ ንመን ይዕሪ? ንኩላትና። ተረዲኹምኒ? ሕዚ ብምንታይ ኢና ሚዛን ማይ ትፈልጥዋ ዲኹም? ሚዛን ማይ ትፈልጡ? ሚዛን ማይ ንፈልጣ መንደቕ እንድሕር ተነዲቑ ብምንታይ እዩ ዝዕቀን? እ? ብሚዛን ማይ ይዕቀን። ስለዚ ቃል ኣምላኽ ንኩላትና ሚዛን ማይ እዩ። እግዚኣብሔር ኣምላኽ ይባረክ። ስለዚ ሚዛን ማይ ስለ ዝኾነ ንሕና ኣነ በዚ ይዕቀን፣ ንስኻትኩም በዚ ትዕቀኑ፣ ኩላትና በዚ ንርኢ ህይወትና። ክነገልግል እንድሕር ኮይንና ከመይ ጌርና ኢና ንእግዚኣብሔር ነገልግሎ? ነዚ ዓብ ኣገልጋሊ ኣገልግሎት ሎሚ ሲምፕል እዩ ኮይኑ ቀሊል ነገር ግን ክነገልግሎ ከለና ብርግጽ እግዚኣብሔር ዝፈትዎ ኣገልግሎት፣ ብርግጽ ኣብ ቅድሚ እግዚኣብሔር ቅቡል ዝኾነ ኣገልግሎት ክነገልግል እንድሕር ኮይና እግዚኣብሔር ዝብህጎ ኣገልግሎት እንድሕር ኮይኑ ከምዚ ዝረኣናዮ ነጥብታት ብሓጺር ኩሉ ይኮነን። ብምጡን ሓደ ነገር ረኺብና ኣለና። እግዚኣብሔር ኣምላኽ ይባረክ። እግዚኣብሔር ኣምላኽ ዝተመስገነ ይኹን። ኩላትና ንጸሊ። ሓፍቲ።